ኣብ መደብና ገዛና ምልክት እሞ ሃቡኒ። ኣይ ሆፕ ካብቶም ኣጋይሽና ቀዳማይ ዝጅምር እንተዘይተጋገ ክቡር ሓውና ሴንጋል። ኦኬ፣ ሴንጋል ምሳና ተሎ ኢዱ እሞ ሓፍ የብለልና። እቶም ምሳና ዘለዉ ኣጋይሽ ኦልሬዲ ኣትዮም ዘለዉ፣ ካልእ ተወሳኺ ምስ መደብና ናይ ሎሚ ሒዝናዮ ዘለና፣ ኣብኡ ከለኹ ቅድሚ ናብቲ ክስታይ ምእታወይ፣ እቲ ቀንዲ ኣርእስቲ ከምቲ ክንዝርግሖ ዝወዓልና መደብ ናይ ኣብ ትሕቲ ማሕዩር ኣብ ጉጅለ ኢሳያስ ተሓይሮም ዘለዉ ዜጋታት ኤርትራውያን ዝኾነ ዓይነት ፍትሕን ርትዕን ሕግን ዘይረኸቡ፣ ህላውነቶም እውን ዘይተፈልጠ፣ ሓቲትካ እውን ባዕልካ ናብ ማሕዩር ትኣቱ ኩነታት ስለ ዘለና፣ ነዚ ኣብ ኤርትራ ተዓፊኑ ዘሎ ብዝያዳ እውን ቀረባ ዝኾንኩ ዝያዳ ተሳተፍቲ ናይዚ መደብ ክትኮኑ፣ እዚ ገዛ ብኽብሪ ንኹልኹም ማዕፀው ሎማዓንቲ ከፊትልኩም ኣሎ፣ ኣርሒልኩም ኣሎ። በዓል ኪትካት ከማን ተትሳተፉ፣ ኣብ ማሕዩር ኣትዮም ዘለዉ ትፈልጥዎም፣ ዳሃዮም ዘይተሰምዐን ዘይተነግረን፣ እዛ መዓልቲ እዚኣ መዓልቲ ናይ ኣብ ትሕቲ ማሕዩር ናይ ዘለዉ ዜጋታት ኤርትራውያን እያ። መደብና እሞ ክንጅምር፣ ግዜኹምን ዕድመኹምን ኣኽቢርኩም ነዛ ናይ ሎማዓንቲ ክብርቲ መዓልቲ ምሳና ንኽትሳተፉ ብኽብረት ግዜኹም ክስታይ ገይርኩም ምሳና ዘለኹም፣ ሕጂ እውን ብሽመይን ብሽም ኩሎም ተሳተፍቲ ሕድሪ ጀጋኑናን ኣመሓደርቲ ሕድሪ ጀጋኑናን እውን ዝኹሉ ፃዕርታት ገይሮም ርክባት ዝገብሩ ዘለዉ፣ እንቋዕ ደሓን መጻእኩም እንዳበልና፣ ንሕድሪ ጀጋኑ ከለኹ ንእግሪ መገደይ ከመስግኖም ፈቱ። መጀመርታ ጋሻና ክቡር ሓውና ሴንጋል ወልደ ትንሳኤ ክኸውን እዩ። ሓውና ወይ ኣቦና ድሩዕ፣ ብሴንጋል ክንጅምርና፣ ቀጺሎም ከዓ ብጾቱ እቲ መደብ ከነምስዮ ኢና ማለት እዩ። ንጋሻና እስኪ ንሴንጋል ሓንሰሪዮ። ሕጂ እውን ደጊመ እንቋዕ ደሓን መጻእካ ሴንጋልን ብጾትካን፣ ደጊመ ብሽመይን ብሽም ገዛና ሕድሪ ጀጋኑ እዚኣ ህያብ ንሰዳ ኩሉ ሻዕ ደሓን መጻእኩም ፊዮሪ። ሕጂ እውን ክብግስ እየ። ሴንጋል፣ ኦኬ፣ ኦኬ፣ ሓንሳ ክንጽበየና፣ መጉልሕ ክቕይር እዩ። ማይክሮፎን ጸገም ገይራ ትላ ጋሻና። ቁሩብ ዕድል ሃቡናኹም። ቴክኒካል ሓንሳ ሓንሳ ኣጋጢሙ ማይክሮፎን ክቕይር እዩ። ኣነ ስማዕ ኣለኹ፣ ናተይ ማይክሮፎን ምሃብኮ ግን ሓንሳ ሓንሳ ኣብ ታንኪ እያ ትቕየር። ኣብ ታንኪ እያ ትቕየር። እንዳሰንበደ ኢሳያስ ተበጊሶም ድዮም ዝብል ሓደ ሓደ ግዜ እዛ ናተይ ማይክ ክሰምዓ ከሎ ለንቅነ ተበጊሶም ድዮም ዝብል። እስኪ ሓንሳ ማይክ ክሳብ ዝቕይር፣ ሓንሳ ማይክ ክሳብ ዝቕይር። እስከ ሓንሳ ሓንሳ ኣብፂሓቶ ኣላ መስለኒ ማይክሮፎን ኣጃስት ትገብር ሓንሳ ኣሕዋትና። ኦኬ፣ እሞ ናብ መደብና ክንከይድ ኢና። ተመሊሱ ኣሎ። ደጊመ እንቋዕ ደሓን መጻእካ ክቡር ሓውና ሴንጋል። መደብ ንዓኻ። ኣለኹ፣ ምልክት ግበሩለይ። ሕራይ፣ የሕዋት፣ ንገሌኹም ደሓን ደምሲኹም፣ ደሓን ደውዒልኩም፣ ደሓን ደሓዲርኩም፣ ንኩልኹም ኣብ ገዛና ዘለኹም ካብ ላዕሊ ንታሕቲ፣ ሓንቲ እዚኣ ንኩሎም እሱራት ንዝክረላ መዓልቲ እያ። ኣነ ክሳተፍ ምምፀይ ደስ ይብለኒ። ንኣሽቱ ኣሕዋተይ ዕድል ክህብ ይመርጽ። ስለዚ ኣብዚ ከዓ ክህልዉ ስለ ዝኽእሉ፣ ብድሕሪኦም እንተዝዛረብ ደስ ምበለኒ። ስለዚ ንኣመሓደርቲ ሓይሊ መንእሰይ ቅድም ንዕኦም ዕድል ክትህብ ይሓትት ኣለኹ። ግን የቐንየለይ። ኦኬ፣ ክቡር ጋሻና፣ እስከ ስማዕ እንድሕር ኣለኹ፣ ናብ ምሕደራ እንዲና። ኦኬ፣ ሓይሊ መንእሰይ ኣላ ሓፍቲ ኣስቴር ዮሃንስ እንድሕር ከምኡ ኮይኑ፣ ኣስቴር ምሳና ተላ እሞ ኢዶም ሞ የልዕሉ፣ እቶም ምሳና ዘለዉ ኢዶም የልዕሉ። ብዝያዳ እውን ንዕኦም ሬድ እንዳልዓልና፣ ኣብ ሪጋ ስለ ዘየለዉ ክርኢ ክእልኒ መን ኣሎ መን የለን። ሕራይ፣ እስከ ደሓን እሞ ኣስቴር እንድሕር ኣላ ኮይና ኢዳ ተልዕል። ኣላ፣ ኢድካ ሓፍ ኣብሊ። ኢድካ ሓፍ ኣብሊ። እወ፣ ሕራይ፣ ኣብ ሞባይል ኣሎ ክንወርደልኪ ኩልና እሞኒ፣ ክትሕዚ ኣይትኽእልን ኢኺ። ናባኺ መድረኽ። ኦኬ፣ ሌሳና፣ ሌሰና፣ ኦኬ። ሓዚያ ውርድ ምስ በልና ንሕና ማይክ ክትፍትንያ። እስከ፣ ኣብ ፕራይቨት እስከ ሓግዝያ ንሓፍትና ኣስቴር። ኣብ ፕራይቨት ሓግዝያ እስከ ብሞቢል ኣትያ ስለ ዘላ ኣጣቓ ናይ ሞቢል፣ ማይክ ናይ ሞቢል ከመይ እያ ትተሓዝ? ኣነ እኳ ብሞቢል ኣትየ ኣይፈልጥን እየ። እስከ ናይ ሞቢል ከመይ እያ፣ ከመይ ኢኹም ትገብርዋ ማይክ ክትሕዙ ተኾንኩም? ሓብርዋ ንሓፍትና ኣስቴር። ተሓጋገዙና ቁሩብ ኣብ ፕራይቨት፣ ስታይ ኸውን ካልኦት ኣለዉ ተኾይኖም እውን ኢዶም ተልዒሎም ጽቡቕ። ኦኬ። ሬድ እኳ የብልክን ክብርቲ ሓፍትና። ሄሎ። ኣዝያ ማይክ። ኦኬ። መጺኺ ኣለኺ። ሄሎ። እንኳዕ ደሓን መጻእኺ ኣስቴር። ሃሎ፣ ኣለኺ፣ ስምዒ ኣለኺ። ጸዳል እየ ዝበሃል፣ ጸዳል ዮሃንስ፣ ሓፍቲ ኣስቴር ዮሃንስ። ከመይ ውዒልኩም? እቶም ኣብ ኤሮጳን ኣብ ኣፍሪቃን ትቕመጡ ማለት እዩ። እቶም ካልኦት ኣብ ወጻኢ ዘለኹም ከዓ ከመይ ሓዲርኩም? ኩልኹም ብሓበራ፣ ሰላም እብለኩም። የቐንየለይ ነዚ ዕድል እዚ ዝሃብኩምኒ። ብሽም ስድራ ቤት እሱራትን ኣብ መከራን ኣብ ሽግርን ዘለዉ ኤርትራውያን ክዛረብ ዕድል ዝረኸብኩ ብጣዕሚ የመስግነኩም። ዝትገብርዎ ዘለኹም ከዓ ዓቢ ኣስተዋፅኦ እዩ። ብዙሕ ኮሚትመንት ዘድልዮ ነገር ስለ ዝኾነ ይርዳእኒ እዩ። ብኡ ከዓ የመንኩሰኩም። ኣነ፣ መቸም፣ ህዝቢ ኤርትራ ሲ ኩሉ እቲ መከራ፣ ኣደራዕ፣ ሽግር፣ ጭንቅን መከራን፣ ኣብ ኩሉ በፂሑ እዩ ክትብል ትኽእል ኣብዚ እዋን እዚ። ከም ብቐጥታ እሞ ማእሰርቲ ኣብ ገዛና ኣትዩ ድሓረይ፣ ኣስቴር ሓፍተይ ጥራይ ይኮነት መጀመርያ ጴጥሮስ ሰሎሞን ሰብኣይ ቤት ኣስቴር ሓፍተይ ማለት እዩ ተኣሲሩ 2001። ድሓረይ ከዓ ኣስቴር ሓፍተይ ከዓ ብ2003 ዲሰምበር 15 ዓመታ ቀሪቡ ኣሎ ማለት እዩ። በቲ ናይ ስድራ ቤት ኤክስፒሪየንስ ክሪኦ ከለኹ ብጣዕሚ ከቢድ እዩ። ደርጊ ከማነይሲ ስልጣንያ ተብፅሕ ሓቢእካ፣ ትፀሓሓፍ ንእሽቶ፣ ሌተርስ፣ ደብዳቤታት ትፀሓሓፍ፣ ከመይ ኣለኹም፣ ደሓን ኣለኹም ትበሃል። ዕድል፣ ኣብ ዓለም በቃኝ ዝነበሩ፣ ተጋደልቲ ሲ ንበፅሖም ነርና። ክትዕልሎም ከማን ዕድል ዝርከብ ነይሩ ዝርዳእኒ ዝክሮ እየ ፅቡቅ ገይረ። ኣብዚ ሕጂ ግን፣ ከምኡ ዝበሃል ነገር የለን። ኣለዉ ድዮም የለውን ከማን ኢና ዘይንፈልጥ። ምሸት ምሸት ብዛዕባኦም ክንዝክር። እዚ መቸም እቲ ስቃይ ከመይ ነሕልፎ ከም ዘለና ንኩሎም ኣይጠፍኣኩም እዩ። እቲ ንነብሮ ዘለና ዕለታዊ ህይወትና ነፍሲ ወከፍ፣ እሱር ከምኡ እዩ። ድሓር ኣብዚ ክብሎ ዝደሊ ኣነ፣ እወ ሓፍተይ፣ ሰብኣይ ሓፍተይ ተኣሲሮም ኣለዉ። ንሳቶም ሲ ኣብቲ ጸልማት ንበይኖም ምህላዎም እዩ እምበር ህዝቢ ኤርትራ ዳርጋ ብምሉኡ ቤት ማእሰርቲ እዩ ዘሎ። ገፊሕ ማእሰርቲ። ምንታይ፣ ዳርጋ ህይወትና ሲ ባዕልና ክንውስነላ ዘይንኽእል፣ ዓዲ እያ ኮይናትና ዘላ። ወለዲ ወሊዶም ደቆም በቲ ትደልዮ ንስኻ፣ ኣብ ትደልዮ ንስኻ ክበፅሑልካ ክትሪኦ ትደሊ ዕድል ኢና ስኢልና ዘለና። ደቂ 12 3 ዓመት ማእቶት ኢሉ ምስ ኣውፅኦም፣ በቃ ናይ ቤተሰብ፣ ናይ ጎረቤት ምእላይ ኣተዓባብያ እንዳዓበዩ ንዝንሪኦ ዘለና እዩ ውፅኢቱ። እዚ ከዓ ኮነ ኢልካ እተገብረ እዩ። ሕጂ መቸም ኩላትና ነቲ፣ ኣዕሚቑ ዝሓስብ ኩላትና ኢና ተሃሲና። ሓደን ሓደን ኣይኮነን። ማእሰርቲ ከዓ ካብ 91 ኣትሒዙ ቅድሚኡ እውን ዝጠፍኡ ኣለዉ። ግን ንሕና ናይ 91 ኢና ንዝክር። ዳርጋ እዚ ናይ ሕጂ መሪሩ፣ ካብቲ ናይ ቅድምሲ መሪሩ። ናይ ቅድም ሕራይ ዋላ ብዙሓት ስድራ ቤታት ድጓሃያ ኣለዋ፣ ግን ስለ ነፃነት እዩ ኢልካ መቸም ሸለል ተባሂሉ። እዚ ሕጂ ዘሕልፎ ዘለና ግን ኣብ ምንቲ ምንታይ ሰብ ተኣሲሩ ንምንታይ እዩ ኣብ ፍርዲ ዘይቀርብ? በቲ ሓደ ጎን ከዓ ነብስና ኢና ክንሓታ ዘለና። ንምንታይ ከምኡ ዘይበልና? ክእሰሩ ከለዉ ክንሰማዕ ከለናስ ንምንታይ እዮም፣ ንምንታይ ፍርዲ ዘይቀርቡ ኢልና ዘይንሓስብ? ህዝቢ ኤርትራ ሕግን ስርዓትን ዘይፈልጥ ሕብረተሰብ ኮይኑ ይኮነ፣ ግን ከምኡ ስለ ዘይገበርና ኣብዚ በፂሕና ኣለና። እዚ ከዓ ኣነ ምስ ነቶም ኩሎም እሱራት ካብ 91 ኣትሒዞም ዝተኣስሩ በዓል ብትወደብ ጀሚርካ መራሕቲ ሃይማኖት ናይ ምስልምና ኹን ናይ ክርስትና፣ ኣብ ስልጣን ኣብ ፖለቲካን ዝነበሩ ናይ ሃይማኖት እምነት ስለ ዝኣመኑ ጥራይ ዝተኣስሩ ንኩሎም እዞም መንእሰያትና ሓሊፎም ከዱ ሓሲብኩም ኢልካ ዝተኣስሩ ስለ ኩሎም እየ ድምፆም ኮይነ ክዛረብን ክጠርዓሎምን ዝደሊ። እሞ ሃየ ኩላትና ኮይንና ኣብዚ ደገፍትን ተቃወምትን ኢልና ንፈላለየሉ ግዜ ኣይኮነን መፂኡ ዘሎ። እቶም ደገፍቲ እውን የድልዩና እዮም። እዚ ናይ ሰብኣውነት እዩ፣ ናይ ፖለቲካ ኣተሓሳስባን ርእይቶን ኣይኮነን። ናይ ሰብኣዊ ህይወት እዩ ብኸንቱ ዝጠፍእ ዘሎ ብዘይገባብ ስርዓት ብዘይብሉ። ስለዚ ኩላትና ብሓንሳብ ኮይንና ድምፂ ንኹኖም፣ ንተስእ ስለ መሰልና። ኩላትና እውን መሰልና ኢና ተገፊፍና ዘለና ከም ድሌትና ዓድና ክንርኢ፣ ንፋስ ዓድና ስድራ ቤትና ክንርኢ ኣይከኣልና። ንሱ እውን ነፍሲ ወከፍ መሰል ዘለና እቲ ብዓዲ ጥራይ ዘሎ ኣይኮነን መሰሉ ተገፊፉ ዘሎ፣ ንሕና እውን ተገፊፍና ኣለና። እዚኣ ናይ ኩላትና ፃዕርን ተወፋይነት እያ ትደሊ እሞ ኣየ ሓደራና ኣይንድከም። ኣጆኹም ኣጆና። የቐንየለይ። ኦኬ፣ ስማዕ ኣለኹ። ታንክ ዩ ትዳል። ሓፍቲ ኣስቴር ጅግና ተጋዳሊት እያ። ደንጊኹም ኣቲኹም መን እያ መን እያ ክትብሉ ጸኒሕኩም፣ ሓድነትና ጽሒፋትኩም ኣላ። ስማዕ ኣለኹ ዶ ክባሻና? ሓንቲ ምሓተትኩኺ፣ ሓንቲ ሕቶ ምስዚ ሕጂ ንሪኦ ዘለና ህልው ኩነታት፣ እስከ እንተፍቂድክለይ ሓንቲ ሕቶ ክሓተኪ ክብርቲ ጋሻና፣ ፍቓደኛ ተኾንኪ። ኦኬ። ኣብ መስርሕ ናይ ሰላም ኣብ መንጎ ኢሳያስን ኣቢየን ዝኸይድ ዘሎ ክልተ ዝተፈላለየ ክስታይ ኮይኑ ይረኣየና ኣሎ። ብፍላይ ንዓቶም ቀረባ ኣሕዋትኩም ነቲ ከም ፍታሕ ንህዝቢ ኢትዮጵያ ኢሉ ናይ ፖለቲካ እሱራት ክንደይ ይኹን ኣሽሓት ክፈትሕ ርኢና ማለት እዩ። ብወገን ምስ ተኣተወ ከምኡ ትፅቢታት ነይሩኩም ዶ? ብወገን ኢሳያስ እውን ከምኡ ዓይነት ምሕረት ኣብ ልዕሊ ክሳብ ሕጂ ፍርድን ፍትሕን ዘይረኸቡ ዜጋታት ቁሩብ ትፅቢታት ገለ ዶ ነይሩ ተሓስቡ? ምስቲ ዝኸይድ ዘሎስ ለውጢ ዶ ይህሉ ኸውን ኢሉ ተሓስቡ ዶ ቁሩብ ክብርቲ ሓፍትና? ነዚኣ ሓፃር ሕቶ እያ። የቐንየለይ። እዛ ሕቶ መቸም እንታይ እዩ እቲ ሽግር ናይ እሱራት ሲ፣ ናይዞም ናይ ሕልና እሱራት፣ ኣነ እንታይ እምነተይ፣ እዚ ሰብኣይ እዚ ከይወረደስ ክፍታሕ ኣይክእልን እዩ እየ ዝብል ነይረ። ንምንታይ እቲ ዘቕርቦ ዝነበረ ምኽንያታት ቅቡል ኣይኮነን። ሽሕ እኳ ብዙሕ ገርሂ ዝኾነ ኤርትራዊ እንተተቐበሎ፣ ይሄ ናይ ዶብ ሕቶ ዶ ገለ ዶ ዝበሎ ስእልካ ኤክስኪዩዝ ከምቲ ኣያናን ሓውናን ሃይለ ወልደትንሳኤ ዝበሎ፣ እዚ ጉዳይ እዚ ሲ ንዓመታት ክኸይድ ይኽእል እዩ። ንሕና ግና ጉዳይ ገዛና ጉዳይ ሃገርና ንግበር ዝበሎ ወላ ሓንቲ ድኽልክሎ ኣሰራርሓስ ኣይነበረን። እቲ ናይ ዶብ ደብ ጉዳይ ብኢንተርናሽናል ክታይ ዝኸይድ እዩ ነይሩ። ንሕና ከዓ ገዛና ኣፅፊፍና እቲ ናይ ዲሞክራሲያዊ መስርሕ ክኸይድ ዝግብኦ እዩ ነይሩ። ንሓደ ሰብ ኣብ ቤት ፍርዲ ስለ ዘምፃኻዮ ነቲ ናይ ዶብ ወላ ሓንቲ ዘራኸብ የብሉን። ሕጂ መቸም ንሱ ይጥቀመሉ ስለ ዝነበረ፣ ሕጂ ዶክተር ኣብይ እቲ ናይ ኢትዮጵያ ኩነታት ተቐይሩ፣ ዶክተር ኣብይ ምስ መፀ እቲ ናይ እስራት ምፍታሕ ምስቶም ናይ ተቃወምቲ ክስታይ ዝነበሩ ናይ ይቕሬታን ገለን ምስ መፀ፣ ዋ መቸም እታ ምኽንያት ጥቀመላ ዝነበረ ኢሳያስ ሲ ንስኣ ነይራ። ሕጂ ኢትዮጵያ ካብ ተቐበልዋ ከምቲ መንግስቲ ኤርትራ ዝደልዮ፣ ከምቲ ኢሳያስ ዝደልዮ ንበሎ፣ መንግስቲ እኳ ክንብሎ ኣይንኽእልን ኢና። ተቐበልዋ ሕጂስ ምኽንያት ኣይረክብ። ሕጂ በቃ ምኽንያት ስለ ዘይብሉ ማለት እዩ። ኣነ ንባዕለይ ሲ ቁሩብ ተስፋ ገይረ ነይረ። ሽሕ እኳ 100 ብ100 ኢሳያስ ከምኡ ገብር ኢሉ ተደይ ኣመንኩ ሲ እታ ምኽንያት ከል መጠበሪ እውን ዋላ ነቶም ኣይፍታሕ ይፈትሖም ይኸውን ኢለ ሓሲበ። ካብ ደቂ ኣንስትዮ ኣዴታት ደቀን ካብ ደቀን ርሒቐን ዘለዋስ ንዐአን ሲ ፈትሐን ይኸውን፣ ከምኡ እውን መን ጠቅም ተኣሲሮም ዘለዉ ፈትሖም ይኸውን፣ ነቲ ናይ ቅዋም የተግብር ይኸውን፣ ነዚ ናይ ሃገራዊ ኣገልግሎት ከኣስ ነቶም ኣብኡ ዘለዉ ክንደይ ዓመት ከርተት ዝበሉ የጣይሶም ይኸውን፣ ነቶም ካልኦት ከዓ ዝተወሰነ ግዜ ይገብሩ ኾኑ ኢለ ሓሲብና ነርና። እሞ እዚ ክትሪኦ ከለካ ግን ኢሳያስ መሊሱ እዩ ኣብ ሸንኮለን ኣእትዩና ዘሎ። እዚ ዝገብሮ ዘሎ እውን በልካ ቀጥዒ ዘይብሉ እንታይ ናበይ ይኸይድ ከም ዘሎ ከማን ይድንፅወካ። ስለዚ ስንድዒ ኣነ በዚ ሕጂ ዝሪኦ ዘለኹ ሲ ዋላ ንሱ ሰላም ሰላም ይበል፣ ንሕና ክንድቅስ የብልናን። ንሕና ኦሮማይ ናትና ቃልስን ናትና ተዋፋይነትን ጥራይ ኢና ለውጢ ከነምፅእ ንኽእል ኣብ ዓድና ኢለ ዝኣምን። ኣንደስ ተገዲዱ ተደይ ኮይኑ ኢሳያስ ዝኾነ ለውጢ ከምፅእ ኣብ ዓድና ከምኡ ኮይኑ ይስምዓኒ። መቸም እዚኣ ናተይ ርእይቶ። ቀኒለይ። ታንክ ዩ ክብርቲ ጋሻና። ኦኬ፣ እሞ ናብ ቅፅል እዩ። ናብ ክቡር ጋሻና እውን ሴንጋል ወልደ ትንሳኤ ኣለኻ ትኾንካ ወይ ቅድሚ ሴንጋል ኣለዉ ንእስ ኣሎ በሃልቲ ተኾንኩም መሓሪ። ኢድኩም ባልዕሉ እንዳበልኩም ሓግዙኒ። መሓሪ ኣለኻ ትኾንካ፣ መሓሪ ኣለኻ ትኾንካ ኢዶም እንተልዒሎም ኩሎም ፅቡቅ ነይሩ። ጴጥሮስ ሰሎሞን እውን ኢድካ ሓፍ ኣብል። እቶም ኣብዚ መስመር ዘለዉ ድሕሪኡ ጎብለል ንሓዊ ቢትወደድ ከእትወልካ እዩ። ንኺድ። ኦኬ፣ ታንክ ዩ ሓድነትና። መሓሪ፣ ኢድካ ኦኬ፣ ተልዒልካ ሓይሊ ክቡር መንእሰይ፣ ሓይሊ መንእሰይ። ኦኬ፣ ብሓዊ ቢትወደድ ትጅምር፣ ያ፣ ያ፣ ሓዊ ቢትወደድ ኣብ መገዲ እንዲ ዘሎ መገሻ ኣይጥዕሞን እዩ። ኣብ ባልቶካቱ ምሳይ ኣሎ ሕጂ ኣብ ላይን ብቴሌፎን እዩ ክዛረብ፣ ስምዕዎ ኢኹም። ኦኬ፣ ኦኬ፣ ይስማዕ ኣሎ። መጀመርታ እስኪ ሓደ ሓደ ጸሓፉለይ። ኦኬ፣ ኦኬ። ሰሎሙን፣ ትሰምዓ ኣለኻ? ኦኬ፣ ሰሎሙን፣ ተዛረብ፣ ብራዘር። ሕራይ፣ መጀመርያ ቁሩብ ድምፂ ወስኸላ ሰሎሙን ነፍሲ። ወስኸላ ዶ? እወ፣ ቁሩብ ዓው በልኻ፣ እወ። ሕራይ፣ ሕጂ ኸ እስማዕ ኣለኹ? ያ፣ ያ፣ እስከ ከመይ ትሰምዑ ኣለኹም? ኦ፣ ክባራ፣ ቀጽል፣ ቀጽል። ሕራይ፣ መጀመርያ ንሕድሪ ጃኑና ነዚ ትገብሮ ዘለኹም ጻዕሪ ኣዝየ የመስግነኩም፣ የቐንየለይ። ስመይ ሰሎሙን ኣብርሃ ኣስፋሃ እየ ዝበሃል። ሓዉ ንሓርበኛ ተጋዳላይ ቢትወደድ ኣብርሃ ማለት እየ። እቲ ዝዝረብ ኩሉ ግዜ ተደጋጋሚ እንድዩ፣ ሓወይ ቢትወደድ ኣብርሃ ካብ ዝእሰር ሕጂ ዕለት 6 ጥቅምቲ መበል 27 ዓመቱ ይገብር ኣሎ ማለት እዩ። ተጋዳላይ ቢትወደድ ኣብርሃ ኣብቲ ፈለማ ግዜ እኳ ማለት ናይ ብሓቂ ንዓና ብስፔሻሊ ነቲ ስድራ ቤት ኣዝዩ ሃስያ እዩ ወሪዱና። ከምዚ ሕጂ ኮነ ኣራእያ ዝነበረ እቲ መንግስትን ኣብ ትግሬ ዝነበረ ብጣዕሚ ዳርጋ ኩሎም ፈተውቲ ናይ ሓወይ ምሩኻት ብጣዕሚ ተጨኒቕና ኢና። ስፔሻሊ ብፍላይ ከዓ ነቶም ወለድና ዓበይቲ ብምዃኖም ኣብቲ ግዜ እቲ 20 ዓመት ተጋዲሉ መፅዩ፣ ከም ዓይነት ሽግር ከጋጥሞም ኣይነበረን። ማዕረ ከምዚ ብጣዕሚ ነስካሕክሖ ጉዳይ እኮ እዩ ዝገለ ብሎሞ ደሓር ኣጆኻ ኣቦይ የባሉ። ሕጂ እንታይ ዝብለኒ ኣቦይ ምልስ ኢሉ ንሕና ዝበሎ ፋሽሎ ኣብ እንታይ ዝብሎ እንታይ ዝኾነ ዘይምርዳእ ኣላቶ። እዛ ጥራይ ዘሎ ብዝሓት ንስኻትኩም ይብሎ። ደሓን ኣጆኻ ኣቦይ፣ ኣቦይ ደሓን ኣጆኻ ወፂ። ሕጂ ምስ ወፃ እዩ ዘዛርበኒ። ዝዓሸ ስለመሮ ጥዕና ኣለዎ እዩ ዘሎ ዝዓዲ ገለ ግን ደሓን ኣጆኻ ወፂኹም እዩ። ኣሰራርሓ ከማኸ እየ። እሱ ወላዲ ስለ ዝኾነ ኣነ ንእሽተይ ኩሉ ክዳን ንኽእል እዩ። ደሓን ኣጆኻ ኣቦይ ንግዲ ሕጂ ደሓን ክወፅእ እዩ ገለ ብሎ። ድሕሪ ኣቦይ ትፈልጥዎ ምስቲ እተን ዝነበሮ ዕድመ ናይ ፀንሐን ይመውት ማለት እዩ። ብድሕሪ እቲ ኩነታት ቅድሚ ሕጂ እውን ተመሊሱ ኢሎም እየ ዘለኹ። ኣዝዮም ልክዕ ከምኡ። እቲ ዝወሃብ ዝነበረ መልሲ እሱ እዩ። እሞ እንድሕር በደል ዘይብሉ እንታይ ኮይኑ ደኣ ስጋብ ሕጂ ፀኒሑ? እያ እታ ሕቶ ኩሉ ግዜ። ደሓር ኣጆኻ ኣደይ ንዓና ከበድና ሕጂ ክወፅእ እዩ። እሳ እያ ኩሉ ግዜ ስጋብ እታ መወዳእታ፣ ስጋብ እታ ትመውት ኣደይ እውን ኣብ 2003 እያ ኔታ። ስጋብ ሽዑ እውን ከምኡ እንዳበልዋ ከይዳ ማለት እዩ። ሓደ ግዜ ዝከረን ኣብ 99 ከዓ ናብ መሓሙድ ሸሪፍ እያ ኣትያ። ንኩሎም በፂሕና ኢና። እዚ ኣነ ሲ ኢለ ገለገለ ይጠቅስ ዘለኹ እምበር፣ ዋላ ሮመዳን መሓመድ ኑር፣ ዋላ ስብሓት ኤፍሬም ተደጋጋሚ ግዜ ሓደ ግዜ ጥራይ ዘይኮነስ ተደጋጋሚ ካብ ናብ ስብሓት ኤፍሬም ነዚ ብዙሕ ግዜ ረኺባቶ ተኣቱ ነይራ። ኣብ ከረን ስለ ዝሪፎ፣ ዳሕቶት ዘይከ-፣ ልክዕ ምስ ከማ ሓንቲ ዓይነት እያ እታ መልሶ። ዳግም የለን እኮ፣ ሕጂ ክወፅእ እዩ። ናይ ቁሩብ ትርግ ዝበለ ስለ ዝኾነ እየ ትብሎ። ሕጂ ሰንቢዱ፣ እዋ። ስማዕ፣ እዚ ወደይ፣ እቲ ወደይ ጥራይ እዩ ዝኣተሉ፣ ንስኻትኩም ተተረርቲ ኮንኩም ዲኹም ኢላ። ሕጂ ተዛረበ፣ ኣነ ሽዑ፣ ነገር እያ ደሓን። እታ ዝበለቶ ሽዑ፣ እዋ፣ ኣብቲ በረኻ ከለኹም ሲ፣ ኩልኹም ኣናብስ ተረርቲ ይመስለና ነይሩ እሞ፣ ሕጂ ስም ብኣካል ተቐይርኩም። ገለ ትብሎ፣ ብኸምዚ ንሳ እውን ሓሊፋ ማለት እዩ። ሕጂ እንታይ ክብል ደልየ፣ እቲ ኩነታት ኣብቲ ፈለማ ክጅመር ከሎ ቀይዲ ተገብረን ፋሉል ነይሩ። እንታይ ዝበሃል መኪና ሲ መጀመርያ ቀዳማይ ማሽን ዲኻ ተእትወላ፣ ዳሕራይ ድሕሪ ካልኣይ ሳልሳይ እንዳልካ ትኸይድ። ኣብኡ እቲ ክጅምር ከሎ ኣይሓዝና እዮም፣ ፈኒና እዮም። ማለት ኩሉ ህዝቢ ኤርትራ ፈኒ ወይ ፋሉል ከይዱ ኣብዚ ዘይወፅኦ ዓዘቕቲ ከዓ ኣቲና። ሕጂ ከዓ ዝገደደ ዝግበር ዘሎ ኩነታት ኩላና ንሪኦ ኣለና። ምናልባት ባዕሊ ጎናኒ ንኸይድ ኣብ ስጋ ኣብ ሕቶ ዘለና። ኣነ እታ ቀንዲ ዝደሊ፣ ክልተ መንእሰያት ይርአ። ሓደ ነገር ክግበር ከሎ፣ ከምዚ ተትገብር ምሓሸ፣ ከምዚ ተትገብር ምሓሸ ንብል። እቲ ሰብ፣ እቲ ዝኣምነሉ፣ እቲ ክገብሮ ዝኽእል፣ ንሕና፣ ድሓር እዚ ናይ ወገን ይብሉና። ስጋብ ሕጂ ብኣውራጃ ዶ ብገለ ንዘራረብ ኣለና። ናይ እዞም ኣውራጃ እዚኦም እዮም ንዓና ዲዖም ንቃለስ ኣለና። እንድሕር እዞም ኣውራጃ እዚኦም ንዓና ክድዕና ዝኽእሉ ኮይኖም ስዒሮምና፣ ተሳዒርና ኣለና። ንሕና ሓሚቕና ኣለና። ምኽንያቱ ኣብ ግዜ ቃልሲ፣ ነቲ ቃልሲ ሰውራ ገዛእቲ ኢትዮጵያ ንኽረቕስዎ ምስቶም ኣሕዋት፣ ደቕሱና ጸኒሖም። ንዕኡ በዲህና ዝወጻና ህዝቢ ኢና። ሕጂ ግን ኣብ ነንሕድሕድና ኣብ ዘይወጽእ ዓዘቕቲ ኣቲና ኣላ እሞ፣ ኣለና እሞ ኩልና ሽግርና ክንፈትሕ ንኽእል ኢና። እንድሕር ተሰማሚዕና፣ እንድሕር ሰሚርና፣ ኩሉ ነገር ክንፈትሖ ንኽእል ኢና እሞ፣ ንሕበር ንስመር ጥራይ እየ ዝብል። ሰብ ክሰርሕ ከሎ ከዓ ሓንቲ ፀፀር ኣንፃር እዚ ዘሎ ስርዓት እንድሕር ደርብዩ ኣጆኻ ደኣ ንበሎ እምበር ከምዚ ተትገብር ምሓሸ፣ ከምዚ ተትገብር ምሓሸ ዝበሃል ትርጉም የብሉን። ንሱ እቲ ክገብራ ዝኽእል ገይሩ ኣሎ፣ ጅግንነት ፈፂሙ ኣሎ፣ ሕመቕ ትንኣስ ትዕለ ዘየገድስ። ሓደ ነገር ክትገብር ከለኻ ንዕወት ኢልካ ኢኻ ትገብሮ። ኣጋጣሚ ኮይኑ ግን ዘይክትረግፆ ትኽእል ኢኻ። ግን እቲ ዝወሰድካዮ ስጉምቲ ኣንፃር እቲ ስርዓት ስጋዕ ዝኾነ ከነተባብዖም እንዳግባኣና እምበር ጥቕሞም ከድናቕፅ ኢና። ንኣብነት እዛ ሕጂ ብርሃነ ብርሀ ዝፀሓፋ መፅሓፍ ኣብ ክንዲ ዝፅሕፍ ተተቐትሎ ነይሩ ዶ ህዝቦም ሓይለ ንብል ኣለና ኣይኮነን። እሱ እታ ዝኣምነላ እታ ሃገርና ዝግባእ ገይሩ ኣሎ። ንሕና ከዓ ብድሕሪኡ ክንስዕብ ኣለና። ክደን ንእሽተይ ከምታ እሱ ዝገበራ ንግበር ኢልና ክንሓስብ ኣለና። ስለዚ እዚኣ ሓደራ ክንተሓባበር ኣለና። ምናልባት ካብ ደቂ ኮንካ ክትሪኦ ከለካ ቀሊል ይመስል ይኸውን። እስኪ ሓደ ሰብ ን24 ሰዓት ኣብ ገዛ ተዓፂሙ ይውዓል እንታይ ዓይነት ስምዒት ከም ዝስምዖ ርዱእ እዩ። 20 ዓመት፣ 27 ዓመት፣ 15 ዓመት ተኣስሩ እሞ ኸዓ ን20 ዓመት፣ ልዕሊ 20 ዓመት ተቓሊሶም ዝመፁ እንታይ ዓይነት ስምዒት ይስምዖም? እንታይ ዓይነት ስቅያት ኣሎ ማለት እዩ? ንዕኡ እውን ኣለና። ሕጂ ነንሕድሕድና ነዚ ርኢና ንሕና ክንጥምትን ክንእከብን እዩ ዝግብኣና እዩ። ስለዚ ካልእ ዝብሎ የብለይን። እዚኣ ከዓ ሓፃር መልእኽተይ ንሓይኒ ሕድና ከዓ የመስግነኩም። ብሓፈሽኡ ዝርዝር ኩሎም ብፀውቲ እዩ ታሪኹ ዋላ እቲ ናይ ኩሎም ናይ ሓደን ናይ ክልተን ዘይኮነ ናይዞም ኩሎም ሓርበኛታት ታሪክ ኩሉ ይግለፅ ኣሎ። እታ ተሪፋትና ዘላ ሕጂ እታ ጥርናፈን እታ ውዳበን ጥራይ እያ። ንዓኣ ከዓ ተሰማሚዕና እንድሕር ሓቢርና ነዚ ዘለና ሽግር ክንፈትሖ ዘይንኽእል ኣይኮንናን። ስለዚ ስለ ዝሃብኩምኒ ዕድል ከዓ የመስግነኩም። የቐንየለይ። Thank you። ኦኬ፣ ኦኬ። ሓይሊ መንእሰይ ኣለኻ ዶ? ሰሎሞን ሓንሳብ እሞ ማይክ ፅናሕ። ሓይሊ መንእሰይ። ኣለኹ። ኦኬ። ኣለኹ። ሓይሊ መንእሰይ ኣሎ? ሓይሊ መንእሰይ። ኣሕዋት ኣለኹም ዶ? ሓድነት ኣለኹ ዶኒ? ኦኬ። ወዲካ ዲኻ ጎብለል? ኣሎ ትብሎ ነገር ኣለካ ሕቶ ወይ ገለ? ኣብ ላይን ኣሎ። ኣብ ላይን ኣሎ። ኦኬ፣ ዋላ ክስታይ ክንገብር ዶ? ጋሻ እውን ስለ ብድሕሪኡ ኣሎ። ደሓን፣ ጽቡቕ ክስታይ ሂቡና እንዲ ዘሎ። ኣነ እኳ ብጣዕሚ ሰርፕራይዝ ኢኻ ጌርካኒ። ሰርፕራይዝ ኢኻ ጌርካኒ። እንኳዕ ደሓን መጻኻ በሎ ክቡር ሓውና። ምሳና እንድሕር ኣሎ ጸኒሕና፣ ሕቶ ክነቕርበሉ። ኦኬ፣ ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ሰለሙን። ኦኬ። ኦኬ፣ እሞ ክንቅጽል ኢና። ብድሕሪ ሰለሙን ሓውና፣ ክሓልፍ እዩ። እንተዘይተጋገ መሓሪ፣ እንተዘይተጋገ፣ ጽቡቕ ኣለኹ ዶ? ክሓልፍ እዩ። ካብ ኣጋይሽና። ኖ፣ ኖ፣ ኦኬ። ክሓልፍ እዩ። ኦኬ፣ መሓሪ ዕቑበ ኢድካ ሓፍ ኣብል ክቡር ሓው። ኦኬ። ማሕሎ፣ ኦኬ። ክሓልፍ እዩ መን እዩ ኸ? ማይክ ክትሕዛ ትኽእል ዲኻ መሓሪ? መሓሪ ማይክ ናባኻ እሞ። መሓሪ ዕቑበ ክሓልፍ ኢድካ ሓፍ ኣብል፣ ዘርኣይ ይመስለኒ። ማይክ ኣርኢ፣ ኦኬ፣ ሒዝካ ኣለኻ ክቡር። ኦኬ፣ ሓድነትና ክሓልፍ እዩ። ኢድካ እሞ ልዕል ክቡር ሓው፣ ኣብ ሪጋ ሓዝ፣ ኣብ ሪጋ ጽናሕ፣ ኣምታ ጸናሕካያ፣ ሶሪ፣ ተጋጊና ጸኒሕና። ሮቤል ሓው ጋዜጠኛ ኣስራት እዩ። ኣሎ ምሳኻ ሓይሊ መንእሰይ። ኦኬ፣ ኦኬ። ትሰምዑ ኣለኹም ዶ? መሓሪ እየ ኣነ። ትሰምዑ እንድሕር ኣለኹም ሓደ ሓደ ኢኹም። ሓራይ ከመይ ኣለኹም? መጀመርያ ኣቕሪብኩምለይ ዘለኹም ክቡር ዕድመ ብጣዕሚ ከመስግን እፈቱ። ኣነ መሓሪ ዕቑበ እበሃል፣ ወዲ ዕቑበ ብርሃ እየ። ከም ትፈልጦ ኣቦይ ካብቶም ዝፅውዑ፣ ጀነራል ዕቑበ ብርሃ እዩ። ብዛዕባ ታሪኹ እኮ ልዕለይ ኩላትኩም ትፈልጥዎ። ኣነ ከም ኣቦ እየ ክገልፆ ዝደሊ። እቲ ዝነበረ ኩነታት ካብ ቁርቢ ኣሕፂረ ክገልፆ እየ። ብዙሕ መግለፂ እውን ዘድልዮ ኮይኑ ኣይመስለንን፣ ምክንያቱ ብዙሕ ግዜ ተዘሪቡሉ እዩ። ብካልኦት ኣካላት ዋላ ካብ ቤተሰብና ከማን። ብዝተኻእለ መጠን ግን እዚ 18 መስከረም ምዝካሩ ብጣዕሚ ደስ ዘብል እዩ። ኩላና ሓቢርና ብሓንሳእ ከምዚ ኢልና ሓሳባት ንከፋፈለሉ ምዃኑ ከዓ ብጣዕሚ ደስ ዝብለካ እዩ። ብዛዕባ ኣቦይ ከም ትፈልጥዎ ካብ ሜዳ ኣትሒዙ ኣብ መሪሕነት ነይሩ እዩ። ብድሕሪኡ እውን ካብ ናፅነት ሚኒስትሪ ንግድን ኢንዳስትሪን ኮይኑ ኣገልጊሉ መጀመርያ፣ ብድሕሪኡ እውን ሚኒስትሪ ዕዮን ሰብኣዊ ድሕነትን ኮይኑ እዩ ኣገልጊሉ። ድሓር እውን ኣብ ወራር ወያነ ከም ጀነራል ሓላፊ ጠቕላሊ ስታፍ ኮይኑ ኣገልጊሉ። ኣብ 2001 18 መስከረም ከዓ ምስቶም ኣሕዋቱ ምስቶም ኣካየድቱ ከዓ ብንግሆ ኣብ ወጋሕታ ካብ ገዛ ተወሲዱ ማለት እዩ። እዚ ኩነታት እዚ ቅድሚ 17 ዓመት እዩ። ድሮ 17 ዓመት ኮይኑ እኒሄና ብሓንሳብ ኮይና ነኽብሮ ኣለና። እቲ ብድሕሪኡ ዝሓለፈ ኩነታት ብዙሕ ከም ትፈልጦ ሽግርን መረራን እዩ። ብዙሕ ብዛዕባኡ ክዛረብ ኣይደልን እየ። ዕቑበ ተኣሲሩ ማለት ከዓ ስድራ ቤት ኩሉ ምስኡ እዩ ተኣሲሩ። ኩላና ንሕና ደቁን ዋላ ኩሉ እቲ ቤተሰብ ማለት እዩ። ግን ነዚ ኩሉ ኩነታት ሓሊፍናዮ ኢና። ፈውና ንመርሕ ኣለና። ግን ምእንቲ ርእሱ ይኸይድ እዩ ዘሎ። 17 ዓመት ድሮ ሓሊፉ ናብ መበል 18 ዓመቱ ክቕፅል እዩ ማለት እዩ። እቲ ኣነ ክሓቶ ዝደልየ ዘለኹ ሕቶ እኮ ዘይኮነስ ግን ቁሩብ ከም ሓሳብ ክዛረብ ደልየ ዘለኹ ግን 17 ዓመት ሓሊፉ ብሕጂ እውን ስቕ ኢልና ዲና ክንሓልፍ? ካልኣይ ከዓ እዚ ዝመፅእ ዘሎ ኣብ ሃገርና ኣብ ህዝብና ብዙሕ ለውጥታት ይረአ ኣሎ እሞ ኣብ ሓፂር እዋን ከመይ ከመይ እዩ ክንሓትትሲ ዝግባኣና ኮይኑ እዩ ዝመስለኒ። ሕጅስ ብዙሕ ተሓሳስበኒ ኣሎ እሞ ብዙሕ ንዓይ ጥራይ ዘይኮነ ንዓይ ንኣሕዋተይ ንኩላህና ማለት እዩ። እዚ ዝግበር ዘሎ ለውጥታት 17 ዓመት ዝሓለፈ እውን ናብ ኣነ ክድምድም ከለኹስ ናብ ሕማቕ እምበር ናብ ፅቡቕ ዝተቐየረ ነገር የለን። ስለዚስ ብሓባር ኮይና ገለ መደምደምታ ከነምፀሉ ንኽእል፣ ብሓባር ተፈላለኻ ዘይኮነ ከዓ ኩላህና ተኣኪብና ኩላህና ተመያይጥና እቲ ኣብ መንጎና ዘሎ ምክፍፋል እንዳገደፍና ብኸምኡ እቲ ዓወት መፂኡ ካብ መጀመርትኡ እሞ ሕጂ ከዓ ነቲ ታሪክ እቲ ክንደግሞ ኣለና በሃላይ ነቶም ኣቦታትና ዝሰርሕዎ። ስለዚ ካልእ ብዙሕ ዝብሎ የብለይን። ብጣዕሚ ከመስግን ፈቱ ነዚ ክብሪ እዚ። And ኣብ መፃኢ ከዓ ፅቡቅ ብፅቡቅ ተስፋ ክንራኸብ ኣብ ዓድና ኮይና ክንራኸብ ደስ ይብለኒ ማለት እዩ። የቐንየለይ። ኦኬ፣ የቐኒ መሓሪ ዕቑበ ብርሃ፣ ወዲ ጀነራል ዕቑበ ብርሃ። ሓንቲ ሕቶ ጥራሕ ክሓተካ ክቡር ሓውና እንተፍቂድካለይ። እታ ዕለት እታ መዓልቲ ትዝክራ ትኾንካ ኣብታ ዕለት እቲኣ ኣብ ገዛ ብኸመይ ነይሩ? እታ ንእሽተይ እታ ኩነታት ናይታ መዓልቲ ዕለት 18 ወጋሕታ ንዓ ክትገልጸልና ቁሩብ ተዘክሮታት ኣለካ እንተኮይኑ ክቡር ሓውና መሓሪ ዕቑበ። ታንክ ዩ። ሃይለ፣ እወ፣ ዝክሮ እየ እቲ መዓልቲ፣ ፅቡቅ ገይረ እየ ዝዝክሮ። ኣብ ህይወተይ ካብ ክርስዖ ዘይክእል መዓልቲ እዩ። ካብ ንግሆ ኣትሒዝካ ኣነ ነይረ እየ ኣብኡ። ማለት ነይረ ክብል ከለኹስ ንግሆ ማዕፆ ተኳሕኲሑ መፂኦም ክወስድዎ ከለዉ ብዙሕ ዘረባታት፣ ብዙሕ መቸም ብዙሕ ነገር እዩ ነይሩ። ኣነ ከዓ ምስኡ ነይረ። ኣብ ወጋሕታ እቶም ካልኦት ኣሕዋተይን ደቂሶም እዮም ነይሮም። ሽዑ ግን ዳርጋ ዘይተስአ ወይ ዘይተበራበረ ሰብ ኣይነበረን። ብድሕሪኡ ከዓ ኣብ መኪና ኣትዮም ምስ ወሰድዎ ኣበይ እያ ተወዲኣ እታ መዓልቲ ንዓይሲ ክዛረብ እንድሕር ኮይነስ ብድሕሪኣ እያ ተቐይራ እታ ኩላ ኩነታት ማለት እዩ። ስለዚ እታ መኪና ምስ ወሰዶ ብድሕሪኡ እቲ ካብኡ ንደሓርሲ መግለፂ ዘድልዮ ኮይኑ ይስምዓንን ኩሉ እቲ ዝርድኦ፣ ኩሉ እቲ ናይ ኣቦታትና ነገር ዝርድኦ ሲ ኣብ ስምዒቱ ኣሎ ከመይ ምዃኑ ብድሕሪኡ ዘጋጠመ ማለት እዩ። ግን እታ ሻዕ መዓልቲ ግን እታ ንግሆ ኣስታት ሰዓት 5 ናይ ንግሆ፣ ካብ 5 ክሳዕ 6 ዘሎ ናይ ንግሆ መፂኦም ማዕፆ ኳሕኳሕ ኣቢሎም እዮም። ኣጋጣሚ ንሱ ስለ ዝነበረ፣ ተሲኡ ስለ ዝነበረ ንሱ እዩ ባዕሉ ከፊትዎም። ከፊትዎም ከዓ ኣብኡ ብዙሕ ዘረባታትን ዋዕዋዕ ኮይኑ ማለት እዩ። ዋዕዋዕ ኮይኑ ድሓር ከዓ ብሓይሊ እዮም ኣብ መኪና የእትዮም። ወሲዶሞ። ስለዚ እሱ እዩ ነይሩ እቲ ዕለት 18 ሰሉስ መዓልቲ ዝነበረ ኣብ 2001 ማለት እዩ። ኦኬ፣ ቁሩብ ኣብቲ ናይቶም ዑቕበ ኣብርሃ ክዕፍኑ ዝመፁ እንታይ ባህርያት ነይርዎም? ከመይ ይመስል ነይሩ እቲ ናቶም፣ እንታይ ዓይነት ኤርትራዊ ባህርያት ነይርዎም? ከመይ ንዓኻ ብናትካ ክትገልፆም ከለኻ ሲ እንታይ ዓይነት ሰባት ነይሮም ኢልካ ክትገልፆም ትኽእል? ክቡር ሓውና፣ ቁሩብ ኣይተሓዘለይ ድሕሪት እንድሕር መሊሰካ ኮይነ፣ ብጣዕሚ ዘቐንዙ ኩነታት እንድዩ። ግን ርድኢት ንክህልወና እውን ኩልና ኣብቲ ገዛ እንዳ ኣቦና ጀነራል ዑቕበ ኣብርሃ ኣቲና ክንርድኦ፣ ከመይ ዝመስሉ ዓይነት ሰባት እዮም ነዚ ዓይነት ፍጻመታት ብትእዛዝ ዝገብሩ ዝነበሩ? እንታይ ዓይነት ባህርያት ነይርዎም? ገሌና ሜይቢ እቲ ናይ ዓፋን ናይ ደርጊ ከመይ ይመስሉ ነይሮም ቆልዑ ከለና ቁሩብ ንኣሽቱ ተዘክሮታት ክህልወና ክእል እዩ። ንኣሕዋትና ነቦታትና ክዕፍኑ ዝመፁ ኸ እንታይ ይመስሉ ነይሩ? ንዓ ቁሩብ ተዘክሮታት ተለካ ክትዕ ነይሩ ኢልካዮ እሞ ምስ ከመይ ዓይነት ሰባት እዩ እቲ ክትዕ ነይሩ? እንታይ እዮም እቶም ንዕኡ ክስታይ ገብሩ? ከመይ ትገልፆ እስኻ? እቶም ሰባት እኮ ሽሞም ክፈልጦም ኣይፈልጦምን እየ፣ ምዃኖም ኣይፈልጦምን እየ፣ ግን ሰለስተ እዮም ነይሮም። ሓደ ከዓ ኣውቲስታ ነይሩ ክኸውን ይኽእል። ምናልባት ኣነ ዳርጋ ኣብቲ ኣፍ ደገ ናይ ገዛ ኮይነ ይሪኦም ስለ ዝነበርኩ ብዙሕ ዘራረብዎ ክስሕብዎ ፍትኑ፣ ዳርጋ ብሓይሊ እዮም ኣእትዮሞ ናብቲ መኪና። ሕጂ ሽዑ ወዲ 13 ዓመት እየ ነይረ ኣነ። እንታይ እዮም ዝገብሩ ዘለዉ እውን ይርድኣኒ ኣይነበረን ማለት እዩ። ሕጂ እቲ ሽዑ ዝነበረ ኩነታት እሱ ከምኡ እዩ። እቲ ብሓይሊ ከም ዝወከረኒ ብሓይሊ ካልኣይ ዓውዓው ይብሉ ነይሮም። እንታይ እቲ ዘረባ እውን ከምዝን ከምዝን ኣይዝክሮን እየ ሕጂ። ግን ከቢድ እዩ ነይሩ እቲ ግዜ። ንዓይስ ኣብ መጀመርታ እውን ናብ ምንታይ ዘጋጥም ዘሎስ ኣይርድኣንን እዩ ነይሩ። ድሓር እቲ ድሕሪ ኣደይ ምስ ተስአት ድሮ ከይዶም እዮም ነይሮም። ግን ንሱ እዩ ነይሩ። ካብኡ ንክዝክሮ እውን ቁሩብ ይኸብደኒ እዩ ንዓይ። ስለዚ ኦኬ፣ ታንክ ዩ ክቡር ሓወይ መሓሪ ዕቑበ። ርዳእኒ እዩ ኣብ ዕድሜኻ ወዲ 10 ነዚ ተመሊስካ ክዝክሮ እሞ ዕድሜኻ ወላዲኻ ብከምዚ ገባብ ተዓፊኑ ብድሕሪኡ ዝኾነ ዓይነት ደሃይ ዘይትኽእል፣ ብሕጋዊ መገዲ ከድካ እውን ከተረኻኽበሉ ዘይትኽእል፣ ይርዳእኒ እዩ። ኣበየናይ ኩነታት እውን ሕጂ ክትህሉ ትኽእል ኣይተሓዘለይ እውን ንድሕሪት መሊሰ ናብ ከምዚ ሕቶ ዘእተኹኻ ይቕሬታ እንዳሓተትኩ እየ። ግን ነዚ እንዳተረድኦም ድዩ ዘይተረድኦም ድዩ፣ ብኻልእ ዓይኒ ዝርእይዎ ከማና ኤርትራውያን እውን ስለ ዘለዉ፣ ዝያዳ ኣብቲ ገዛ እንዳ ኣቦና ዑቕበ ኣብርሃ ኣቲና ነታ ኩነታት ናይታ ዓለት ስእሊ ናታ ንክወስድ ኢለ እየ ክፍትን ጸኒሐ። የቐንየልና ኸኣ። ክንቅጽል ኢና ናብ ናይ ሎሚ መደብና። ክቡር ቀጻሊ ዘሎ ኣብ ሓዊ ጋዜጠኛ ኣስራት እዩ፣ ተዘይተጋጌ ክሓልፍ እዩ፣ እንተዘይተጋጌ ብኣ ክንቅጽላ ኢና። ንዓኻ ክቡር ጋሻና ክሓልፍ እዩ። ሄሎ፣ ስማዕ ኣለኹ ዶ? ሰላማት፣ ከመይ ትኾኑ ኩላትኩም ኣሕዋት ኣሓት ኣብዚ ግሩፕ ዘለኹም? ሰላምታ የቕርብ። መጀመርታ ስመይ ሮቤል ኣስራት ይበሃል። ሓዉ ንጋዜጠኛ ኣማኑኤል ኣስራት ኮይነ ማለት እዩ። ሓደ ካብዞም ካብ 2001 ኣትሒዞም ኣብ ቤት ማእሰርቲ ዘለዉ ጋዜጠኛ ማለት እዩ። ኣዳላዊ ጋዜጣ ዘመን ነበረ። መጀመርታ ብሓፈሻ ክብሎ ዝደሊ እንተ ደኣ ሃልዩ ኮይኑ፣ ብጣዕሚ ዕድመ እሳ ይሃብኩም ነዛ መዓልቲ እዚኣ ከምዚ ጌርኩም ክዝክርዋ ምኽኣልኩም። ምኽንያቱ እዞም ሰባት እዚኣቶም ዋላ እኳ እቲ ክግበር ዝግብኦ ነገር ብዙሕ ነገር ተኾነ፣ እቲ ክንገብሮ ንኽእል ነገር ማለት እዩ፣ ክንገብሮ ዝግበአና ነገር ካልእ ትረፍ ዋላ እሱ እውን እንተደይገበርናዮ ከምዚ ገይሮም ክንዝክሮምን ነቲ መዓልቶም ብዝግባእ ከነብዕሎን፣ ኣቲ እንታይ ምንባሮም፣ ኣገዳስነቶም ከመይ ነይሩ፣ ክሳብ ክንደይ እውን ጠፊኦምና ከም ዘለውን ንዖም ንምዝኻር ዝግበር መደብ ብሓፈሻ ይኹን ኣብዚ ይኹን ኣብ ሬድዮ ብጣዕሚ ደስ ዝብለካ ነገር እዩ። ቁሩብ ዝኽርታተይ ብዛዕባ ኣማኑኤል ከካፍል እንድሕር ኮይነ፣ ብፍላይ ከዓ ምስዛ መዓልቲ እዚኣ ተሓሒዘ ማለት እዩ። ኣማኑኤል ኣክቹሊ ዕለት 23 ወርሒ 9 እዮም ካብ ገዛ ወሲዶሞ። ድሕሪ ዕለት 18 ሓሙሽተ ሽዱሽተ መዓልቲ ማለት እዩ ዝኸውን ዘሎ። ሰንበት ምድሪ እዩ ነይሩ እቲ ዝወሰድሉ መዓልቲ። ዝከረኒ ሲቪል ገይሮም መፂኦም፣ ዋላ እኮ ሓቂ ሓሽ ንእሽተይ ነይረ ብሰዓቲ፣ ግን ዝያዳ እታ መዓልቲ እያ ከተዘክረኒ ዝገብረኒ ኣነ ስለ ገዛ ዝረኣኽዎም ናይ ገዛና ክሳይ ማለት እዩ። ብኸማይ ዝያዳ ዝዝክራ ካብቲ ካልእ ዓይነት ነገራት ወይ ካብቲ ሕልፊ ሰብ ዝህበኒ ዝኽሪ እሱ እዩ። መፂኦም ካብ ገዛ ሰንበት ምድሪ ነይሩ። ገዛ ክጠፊእዎም ናብቲ ኣፍ ደገ ምስ ተዓቢተይ ይፃወት ብምንባረይ ገዛ ንክሕብሮም ገዛና ሓቲቶምኒ። ኣነ ከዓ ተራ የዕሩኽቱ ጥራይ መሲልኒ፣ ምክንያቱ ኣማኑኤል ናይ ፅሑፋትን ናይ ጋዜጠኝነትን ስራሕ ተሓሒዙ ብዙሓት ሰባት ስለ ዝፈልጥ ኣዕሩኽቱ እዮም ክኾኑ ዝኽእሉ ጥራይ ኢለ ብዙሕ ግዲ ኣይሃብኩዎምን። ካልኣይ እውን ብዙሕ እቲ ሽዑ ዝነበረ ኩነታት ናይቲ ዝኸይድ ዝነበረ ኩነታት ይኹን ክሳብ ገለ እውን ኣምር ዝበሃል እውን ኣይነበረና ንኣሽቱ ምስ ምንባርና ማለት እዩ። ካብ ገዛ መፂኦም እሱ እውን እቲ ነገራት ይኸይድ ብምንባሩ ገለገለ ኣዕሩኽቱ እውን ተታሒዞም ስለ ዝነበሩ ኣብቲ ሰዓት ይርድኦ ግዲ ነይሩ ኮይኑ ዳርጋ ብዙሕ ክሳይ ኣይገበረን ማለት እዩ ክወስድዎ ከለዉ። ድሓር እውን ኣሲሮም ተዛሪቦም ኣቢሎም ከውፅኡና እዮም ዝብል እምኒ ግዲ ነይሮም ኮይኑ ይዝከረኒ። ከውፅኡ ከለዉ ደቂሱ ኣተሲኦም እዮም ወሲዶሞ። ዘይዝኾነ ይኹን ፀገም እውን ከይዱ ማለት እዩ። ድሓር እቲ መጀመርታ ሽዱሽተ ወርሒ ኣብቲ ቀዳማይ ፖሊስ ስለ ዝነበሩ እውን ብቐረባ ኣትሊስት ዋላ ብኣካል እኳ ይንረኣዮ ግን መግቢ ገለ ከነብፅሐሉ ተኽእሎታት ነይሩ። መግቢ ይብፅሐሉ፣ ክዳውንቲ ነብፅሐሉ ኢና ነርና። ድሕሪ እተን ሽዱሽተ ወርሒ ሕጂ ከዓ ኣለካ ህጣሞም ጠፊኡ ማለት እዩ። ሕጂ እዚ ይመስል እቲ ሓፈሻዊ ስእሊ ናይታ መዓልቲ ዝተታሕዘላ ክኸውን ከሎ ማለት እዩ። ብሓፈሻ ብዛዕባ ኣማኑኤል ገለ ነገር ምናልባት መብዛሕትኹም እኳ ትፈልጥዎ ትኾኑ፣ ስፔሻሊ ብዙሓት ናይ ፅሑፋት ሰባት ገለ ተሊኹም ኣብዚ ምስ ብዙሕ ግዜ ምስ ናይ ፀሓፋይ ምስ ምንባር ገጣማይ ምስ ምንባሩ ሰባት ኣብቲ ዓውዲ ዘለዉ ብዙሕ ግዜ እዮም ዝፈልጥዎ። ብሓፈሻ ግን ኣማኑኤል ሓፈሻዊ ድሕረ ባይትኡ እንድሕር ኮይኑ ኣብ ኣስመራ እዩ ተወሊዱ ዓብዩ። ኣብ 1971 ወርሒ ሓምለ ከዓ ተወሊዱ ማለት እዩ። ናይ ፅሕፈት ተውህቦ ስለ ዝነበሮ እውን ካብ ብንኣሽቱ ሒዝዎ ዝዓበየ ክሳይ እዩ፣ ታለንት እዩ ማለት እዩ። ምስኡ ዝዓበየ ነገር እዩ። ከምኡ ኢሉ እውን ስጋብ ግጥምታት ይኹን ስነ ፅሑፋት እናፀሓፈ ይመፅእ ነይሩ። ስጋብቲ ናይ ጋዜጠኝነት ግዜኡ፣ ድሓር እቲ ናይ ጋዜጣ ስራሕ እውን ድሕርቲ ፍሪ ፕረስ ኦፊሻሊ ክሳይ ምስ ኮነ 96 ኣብ 99 ገለ ኣቢሉ እዩ ጋዜጣ ናቱ መስሪቱ። ብዙሕ እውን እኮ ኣይሰርሐሉን ክትሪኦ ከለኻ ዋላ እቲ ስራሕ ብሓፈሻ እሱ ጥራይ ዘይኮነስ ዋላ ንሳቶም ብሓፈሻ እቶም ኩሎም ጋዜጣታት ናይ ብሕቲ ዝነበሩ ሲ ኮናሲ ናይ ኣይኮናን እየን። እተን ቁሩብ እዋን ዲሞክራሲ ይኹን ናይ ፍሪ ፕረስ ኣካይዳ ዘላምዱ ናይ ውሕዳት ዓመታት እየን። እሱ ሕጂ ከም ሰብ ዋላ ክትሓስቦ ከለኻ ምናልባት ክሳይ ዝገብሮ እቲ ምክንያቱ ህዝቢ ኤርትራ ሲ ድሕሪ ናፅነት እሞ ከዓ ነዊሕ እዋናት ዝተጋደለሉ ዕላማ ብዛዕባ ንዴሞክራሲን ንፍትሕን እናኾነ ሲ ህዝቢ ኤርትራ ኣብ 4-5 ዓመት ዘይነውሓ ግዜ ናይ ዴሞክራሲ ይኹን ወይ ናይ ሓሳብካ ብዘይ ሽግር ናይ ምግላፅ ግን ውሒደኖ እየን። እንተዲኻና ኣብ 4 ዓመት ኣይበዝሓን እየን እተን ሽዑ ግዜ ላይ ዝዛረበለን ዝነበረ እዋናት ማለት እዩ። ዘመን እያ ትብል፣ ተለይተጋግየ እንታይ እያ ትብል እታ ጋዜጣ ናይ ኣማኑኤል ኣስራት ትብለኒ ኣሎ መስለኒ። ብዚ ዘመን እያ ናይ ኣማኑኤል ኣስራት ነይራ። ተሪኻኒ? እዎ። ሕጂ ሲ እተን ውሑዳት ሰባት ብዝግባእ ሓሳባቱ እንታይ ይመስል ዝነበረ ናይ ህዝቢ ጥርዓናትን ናይ ህዝቢ ነቲ መንግስቲ ዘለዎ ክሳያትን እያ ሞር ከማን ኣብኡ ፎከስ ዝገብር ነይሩ ኣማኑኤል። እንድሕር ምናልባት ጋዜጣታት ኣሎ ስጋ ሕጂ ትሪእዎ ነይርኩም እቲ እሱ ዝፀቕጠሉ ዝነበረ ክሳያት ማለት እዩ። ሕጂ ሲ ክሳይ ይገብረካ ማዕረ ክንደይ እቲ ህዝቢ እቲ ጠቕላላ ብድሕሪ እቲ ናታተን ምእሳር ናታተን ምዕፃው ዝመፀ ኣትሞስፌር ናይቲ ህዝቢ ወይ እቲ ኣትሞስፌር ናይቲ ዓዲ ተሪኢኻ ጠቕላላ ምስቲ ቅድሚኡ ዝነበረ ዘራኽብ ነገር ከማን የብሉን። ስጋ ሕጂ ዘለና ህይወት ማለት እዩ። እተን ውሑዳት እዋናት ህዝቢ ብዝግባእ ብመንገደን ገይሩ ነገራቱ ዝገልፀሉ ገለ መለስ እተን ሓፀርቲ እዋናት ብጣዕሚ ብውርፁፅ ዝኾነ ኣገባብ ወይ ከዓ ብስነ ስርዓት ዘለዎ ኣገባብ ህዝቢ ሓሳባቱን ድሌታቱን ንክገልፅ ኣኽኢሎሞ ነይሮም ማለት እዩ። ንሳቶም ቁሩብ ኣንፈት ናይ ዴሞክራሲ ኣንፈት ናይ ፍሪደም ኦፍ ኤክስፕሬሽን ኣትሒዞሞ ነይሮም። ግን ኣንፎርቹኔትሊ ኣይትተዓደልዎ ስለ ዝበለና እሶም ጠፊኦም፣ እቲ ህዝቢ ብዓብዩ ድላዩ ክዛረበሉ ዝኽእል ብዓብዩ ከዓ እቲ ሃገር ከዓ ኣብ ከምዚ ዓይነት ደልሃመት ኣትዩ ማለት እዩ። ብጣዕሚ ዘሕዝን ነገር እዩ። ኣካል እቲ ፋሚሊ ኮንካ ከዓ ከቢድ እዩ ማለት እዩ። ምክንያቱ ኣላ ን17 ዓመት ዝኣክል ብዘይ ዝኾነ ይኹን ደሃይ ብዘይ ዝኾነ ይኹን መንጠቢ ኣብ ዘይትፈልጠሉ እንታይ ኮን ገይሮም ምኾኑ ኣበይ ኮን ህሉ እናበልካ ክትሓስብ ክትጭነቕ ገለ መለ ከቢድ እዩ ማለት እዩ። ብጣዕሚ ናይ ክትሓስቦ ከለካ ዘሕዝነካ እዩ። ካብ ናፅነት ረኺበ ትብለላ ዓዲ ከምኡ ዓይነት ሽግር ክትርኢ ከለካ የሰንብደካ ማለት እዩ። ብዝኾነ እዚ ይመስል ሓፈሻዊ ስእሊ ብዛዕባ እቲ ናይቲ ዕለት እቲ ናይ ዕለት 18 ሒዘ ክብሎ ካልእ ክንድህስሶ ወይ ክንዛረበሉ ዘለና ነገር እንተ ደኣ ሃልዩ ምናልባት ኣብ ሕቶ ክተቕርቦ ትኽእሉ ወይ ካልኦት እውን ንፅበዩ ስለ ዘለዉ ንሓለፍና ክንጠቕሶ ንኽእል ኢና ማለት እዩ። የቐንየለይ። ኦኬ፣ ታንክ ዩ ክቡር ሓው። ስማዕ ኣለኹ ዶ ክቡራት ኣሕዋት? ስማዕ፣ ክቅፅል ስማዕ እንተለኹ፣ ኦኬ፣ ናብ ሓፍትና ለሳና ክንከይድ ኢና፣ ክንቅፅል ኢና ማለት እዩ። ክብርቲ ሓፍትና፣ ማይክ ንዓኺ። ኣነ ስማዕ ኣለኹ ኣሕዋት፣ ክንቅፅል መታ እንሆ ሂምቦል ሰምዓን ኣለኻ፣ ካልእ ሰብ ግን ሰምዓን ዘሎ ይመስለኒ። ኦኬ፣ ጋሻና ኣብ ሪጋ ኣለኺ፣ ሌሳና፣ እታ ማይክ ንዓኺ፣ ክብርቲ ሓፍትና፣ ኣብቲ ስቴፕ ማይክ ንዓኺ ክብርቲ ሓፍትና። ብሞቢል ስለ ዝኾነት ክንፅመማ። ኦኬ። መፂ ሶሪ፣ ይቕሬታ። ሓንቲ ወይ ምስ ገብርዎ ወላ ሓንቲ ክውስኾ ዘለኒ ነገራት ዘሎ ኣይመስለንን። እቲ ዛንታታት ኩሉ ናይ በዓል ኣስቴር ሓፍተይ ድዩ ናይቶም ኩሎም እሱራት ሲ በብግዚኡ ይፀሓፍ ስለ ዝኾነስ እንድዒ ኣብኡ ኣትየ ምትንታን ኣድላይነቱ ይተራእየንን። ኩላቶም እውን ተታሪኾም ኣለዎም። ስለዚ ብድብድብኡ ከሎ ነቶም ኣብ ጭቅና መከራ ናብ ፀልሙ ድምፂ ክንኮኖም ጥራይ ኣነ ድምሕፀን። ድሕሪ ኣብዚ ኮመንት ዝረኣኹ መሲልኒ ሓንቲ ነገር ርእስ፣ ኣነ ህግደፍ ክብል ከለኹ ነቶም ኣብ ህግደፍ ዘለዉ ሓለፍቲ ኮንኩም፣ ናቶም ሓገዝ ኣድልየና እዩ ዝበልኩ። እቶም ደገፍቲ ህግደፍ ኢልና ንሰምዮም ንሕና ማለት እየ። ፈቲና ፀሊእና፣ ኣሕዋትና፣ ስድራና፣ ቤተሰብ ኤርትራውያን እዮም ከዓ። ካብቲ ዘለዎ ጌጋ ኣተሓሳስባ ክንመልሶም እሞ ኣብ ምሳና ኮይኖም ኣውያት ስቅያት ናቶም ኣውያት እንተላይ ሰኣን ዘይምርድኦም እዮም። እቲ ንኣሕዋቶም፣ ንስድርኦም፣ ንሃገሮም ኣብ ሕማቕ ኩነታት ኣውዲቕዋ ዘሎ ዝድግፉ ዘለዉ። ስለዚ ገሊኦም ዝፀሓፍዎ ኮመንት ሪኤ ጌጋ ኮንክሉዥን እዩ። ናተይ ርእይቶ እዩ። ንማንም ሰብ ኣነ ኣየገድዶን እየ፣ ግን ኤርትራውያን ኢና፣ ብሓንሳብ እውን ክንነብር ኢና። ፅባሕ ንግሆ እውን ዓዶም ስለ ዝኾነት ብሓንሳብ ኢና ክነብራ ናታ ኤርትራ። ስለዚ እዚ ምፅውዋር ዘለዎ ናይ ርእይቶ ፍልልይ ከዓ ተመያይጥካ ናይ ምፍታሕ ናይ ምቕባል፣ እንድሕር ደኣ ጌጋ ኣለኻ እውን ንስኻ ካልእ ሰብ ክእርመካ ከም ዝኽእል፣ ኩላትና ፍጹማት ኣይኮናን። ነዚኣ እየ ክምሕጸን ዝደሊ እሞ ጌጋ ከይትርድኡኒ። ኣነ ካብ ህግደፍ ኹን ካብ እቶም ላዕሊ ስልጣን ዘለዉ ኢሳያስ እቶም ናቱ መሳርሒ ዝኾኑ ላዕለዎት ስሉል ስልጣን ኣይኮንኩን ለውጢ ዝጽበ። ኣነ ምስ ኣሕዋተይ ምስ ህዝበይ ኮይነ እየ ነቲ ለውጢ በቲ ንሕና ንደልዮ ክኸውን ንሰርሓሉ ዝምሕጸን እሞ ኣብዚኣ ከእርማ ደሊ እታ ዘረባ ብካልእ ብጌጋ ከይርድኦ እቲ ገሊኡ ገሊኡ ሰብ። የቐንየለይ ነዚ ዕድል ዝሃብኩም። ብሩኽ ምሸት። ኦኬ፣ የቐንየልና ክብርቲ ጋሻና። እሞ ክንቅጽል ናብ ሓውና ሴንጋል ወልደ ትንሳኤ ኣለኻ ተኾንካ ምሳና። ሴንጋል ወልደ ትንሳኤ፣ ሴንጋል። ኦኬ፣ እሞ ክንቅጽል ኢና እታ መደብ፣ ናብ ሴንጋል መድረኽ። ሕራይ፣ እስማዕ ዶ ኣለኹ? ምልክት ገበሩለይ። ሰላም ሰላም ንኩልኹም ሰላም። እሞ ኣነ ደስ ብለኒ ንኣሽቱ ኣሕዋተይ ዝያዳ ዶም ስለ ዝኾኑ ብቐጥታ ንሳቶም ከቐድሞም መሪፀ። ንፉዓት፣ እዚኦም ደቂ ጀጋኑ እዮም። ከምዚ ኩልና ክንሰምዖም ዝፀናሕና፣ ዋላ እቲ ኣዘራርብኦም፣ ላዘኦም፣ ኩሉ ደስ ዝብል። ስለዚ ጀጋኑ ጀጋኑ ወሊዶም ሓሊፎም እዮም። ኣጆኹም፣ ተሳቂኹም ኢኹም። ወለድኹም ንህዝብን ንሃገርን ክብሉ ህይወቶም ኣሕሊፎም እዮም። ግን ምሳኹም ህዝቢ ኤርትራ ብምሉኡ ብልቡ ብውሽጡ ኩሉ ምሳኹም እዩ ዘሎ። ኣይትሕመቑ፣ ንፉዓት። ስለዚ እዚ ክገብሩ ዝኸኣሉ ሕድሪ ጀጋኑና ከዓ ንዓኻትኩም ከተባብዑ ደልዮም እዮም። እምበርቲኦም ሓሊፎም እንድዮም፣ ምእንታና ኢሎም እዮም ሓሊፎም። ስለዚ ንኽብሮም ኢሎም ክገብሩ ከለዉ ንኽብርኹም እዩ። ስለዚ ኣብ ክንዲ ኩሎም ኮይነ ከዓ ከመስግነኩም ይደሊ ንሕድሪ ጀጋኑና። ንጀጋኑና ምዝካር ዓብዪ ክስታይ እዩ። እቲ ቁም ነገሩ ግን እንታይ እዩ? ኣብ መወዳእታ ከምቲ ጸሓፍተይ ክትብሎ ዝጸንሐት፣ ብዙሕ ተገሊጹ እዩ ብዛዕባኦም። ምዝካሩ ኩሉ ግዜ ጽቡቕ እንድዩ፣ ከዘኻኽረና፣ ሕማቕ እውን ኣይምኾነን። ኣብ መወዳእታ ግን ዜርና ዜርና እንታይ ተማሂርና? እዞም ሰባት እዚኣቶም ንእስነቶም፣ እርጋኖም ምእንቲ ሃገር ምእንቲ ህዝቢ በልዮም። እንደገና ከዓ እታ እንኮ ህይወቶም ከዓኒ ንዓና ክብሉ፣ ንዓና ንህዝቢ ክጥዕሞ፣ ንህዝቢ ኤርትራ ክጥዕሞ፣ ንዓይ ጥዕሚ ከይበሉ፣ ስድራይን ደቀይን ከይበሉ ህዝቢ ኤርትራ ክጥዕሞ መታን እታ ዝፈትዋ ህይወቶም ከዓኒ ንዓና በጃ ሰዊኦምልና። ካብዚ ዝዓቢ ጸጋ የለን። ንሶም እታ ግብእቶም ገይሮም ተሓጒሶም ከይዶም እዮም። ኣይተሳቐዩን። ኣብ ቤት ማእሰርቲ ኣትዩ ኣእትየ ኣሳቀዮም ኢሉ ዝሓስብ እንተ ደኣ ኣሎ ኮይኑ ዓሻ ጥራሕ እዩ። ኣሚኑ ንዝኸደ ሰብ ኣይተሳቅዮን ኢኻ። ምኽንያቱ ኣሚኑ እምነተይ እዩ፣ ድላየይ ከዓ ገይረ እዩ ኢሉ ስለ ዝኸይድ ኣይሳቀይን እዩ። እቲ ዝሳቀ እቲ ቤተሰብ ጥራሕ እዩ። እቶም ስድራ ቤቶም፣ ደቆም፣ ኣሕዋቶም፣ ኣዴታቶም እዚኣቶም ጥራሕ እዮም ተሳቅዮም። ስለዚ ንዓኻትኩም እዩ እቲ ምጽንናዕ ዘድሊ። ነፊዕኩም ከዓ ንስኻትኩም ኩልኹም ከዓኒ ኣሰሮም ተኸቲልኩም ኣብዚ ደረጃ እዚ በጺሕኩም ክንሪአኩም ክንደሊ ከለና ከዓ ብጣዕሚ ደስ ይብለና። እቶም ጸላእትና ንዓኻትኩም ከጃጅዉ እዮም ዝፍትኑ ነይሮም። ንዓኻትኩም ካብ ስድራኹም፣ ካብቲ ጅግንነት ናይ ኣቦታትኩም ከርሕቁኹም እዮም ዝፍትኑ ነይሮም። ተቢዕኹም ንስኻትኩም ግን ሓሊፍኩሞ፣ ሰጊርኩሞ። ስለዚ ኣሰር ናይ ኣቦታትኩም ወሲድኩም ኣገናዕ እብል። ስለዚ እዚ እዩ፣ ወለድኹም ካባኹም፣ እቶም ዝሓለፉ ወለድኹም ካባኹም እዚ እዮም ዝጽበዩ ነይሮም። ሕማቓት ኮይንኩም ክትተርፉ ዘይኮነስ፣ ንሽን ጸበባን በዲህኩም ክትወፁ፣ ጸላእትኹም ዝምነይዎ ዝነበሩ ርእስኹም ከተድንኑ ዘይኮነስ፣ ርእስኹም ሓፍ ኣቢልኩም ነቦታትኩም ጀጋኑ እዮም ኢልኩም ኣሰሮም ተኸቲልኩም፣ ንስድራኹም ንስድራ ቤትኩም ሓጊዝኩም፣ ንስኹም ከዓኒ ሰብ ኣብ ዝበጽሑ ንኽትበጽሑ እዮም ዝጽበዩ ነይሮም። ስለዚ ኣገናዕ እብል ንፉዓት ኩልኹም። በብዘለኹሞ ከዓኒ ታሪኽ ናይ ኣቦታትኩም ከተውርሱ ክትዝንትዉ፣ ብዝሰፍሐ ብዝሰፍሐ ብዝተወደበ ኩሉ ግዜ ክንተሓጋገዝ የድልየና። ደኺምና ኣለና ኣብዚኣ ና ድኽመት እያ። ኩልና ግን ኣብ መወዳእታ ሓንቲ ነዚኦም ንኽብሮም ትኸውን ሓንቲ ሓፍ ከነዳልወሎም ይግባኣና፣ ክንተሓጋገዝ የድልየና። ስለዚ ደሓን እዚኣ ናይ ሎሚ መዓልቲ ዕዮ ገዛና ኣይኮነትን፣ ንምዝኽኻር ትኣክል ኢለ ጥራሕ እየ ምፅያ ዘለኹ። ስለዚ ኣጆኹም፣ ኤሪትራዊ ምሳኹም እዩ ዘሎ፣ ንፉዓት ክብል እየ ዝደሊ። ነዛ መዓልቲ እዚኣ ክንዝክር ክንደሊ ከለና ግን ናብ ህዝቢ ኤርትራ ክምለስ እየ። ናብ ህዝቢ ኤርትራ ክምለስ ክደሊ ከለኹ፣ እዞም እሱራት ኩሎም ምእንታና ኢሎም እዮም ተኣሲሮም ዘለዉ። እቶም መራሕቲ ሃገር ዝነበሩ፣ እቶም ኣብ ሃገራዊ ኣገልግሎት ዝነበሩ፣ እቶም ንፍትሒ ኢሎም ዝተቓለሱ ኩሎም በጃ ህዝብን በጃ ሃገርን እዮም ኮይኖም ዘለዉ። ከማና ከምዞም ጥዒሙና፣ እንታይ ገዲሱና ዝብሉ ከማና ሱቕ ኢሎም ከይተኣስሩ እኮ ክነብሩ ምኽኣሉ ነይሮም። ግን ክፃወሩ ኣይከኣሉን። እዚ እቲ ዓቢ ናይ ሰብኣውነት ምልክት እዩ፣ ናይ ሞራል ምልክት እዩ። ስለዚ ንጌጋ ጌግዖም ጌጋ ክብሉ ክምክቱ ክኢሎም። ስለዚ ነዞም ኩሎም ኣብ ቤት ማእሰርቲ ዘለዉ ተባዓት ጀጋኑ የሕዋትና በዛ መዓልቲ እዚኣ ንኩሎም ብማዕረ ክንዝክሮም ክንደሊ ይፅባዓና። ምክንያቱ ንፉዓት ኣሕዋት፣ ጀጋኑ ኣሕዋት ከም ዘለውና፣ ኣብነት ክኾኑ ዝኽእሉ ኣሕዋት ከም ዘለውና ኢና ክንዝክር ዝግባኣና ሎም መዓልቲ። ናይ ሎም መዓልቲ ንደሊ ከለና እንታይ ተማሂርና ዶ? እወ፣ ንሶም ተቢዖም ንሓቂ ሓቂ እያ ኢሎም ተቢዖም ክማጎቱ ከለዉ፣ ናብ ቤት ማእሰርቲ ክኣትዉ ከለዉ፣ ንሕና ግን ኣሕሊፍና ሂብናዮም። ንሕና ኣሕሊፍና ሂብናዮም። ንሕና ምስኦም ተሰሊፍና ነርና እንተንኸውን፣ ንዕኦም ደጊፍና ሆይልና ነርና እንተንኸውን፣ ሓደ ሰብ ኣብ ኤሪትራ ክእሰር ዘይክእለሉ ኩነታት ክንፈጥር ምኽኣልና ነርና። ስለዚ ኣይገበርናዮን። ስለዚ ኣነ መልእኽተይ ንኩሉ ህዝቢ ኤሪትራ እየ ዝብል ዘለኹ። ንኩሉ ህዝቢ ኤሪትራ ኣብ ውሽጢ ዘሎን ኣብ ደገን ክቃወም ጸኒሐ ዝበለን ዘይበለን ኩሉ ኣብ ማእሰርቲ ናይዚኦምን ኣብ ጭንቀት ናይቲ ስድራ ቤትን ኢዱ ሓዊሱ እዩ። ስለዚ ንሕና ኩልና እዚ ዓቢ በደል ኢና ፈጺምና ኢልና ክንጠዓስ፣ ተጣዒስና ከዓኒ እዛ መዓልቲ እዚኣ ኩሉ ግዜ እንዳዘከርና ተጣዒስና ምሕላፉ ጥራሕ ዘይኮነ ክንእርሞ ሓድነትና ስኒትና ኣደልዲልና ክንቃል ይግባኣና። እዚኣ እንተ ደኣ ኢልና እዞም ሰባት እዚኣቶም እኮ ኩሎም እንድየ ዝዝክር ዘለኹ። እስከ ፍልይ ኢለ ንኺድ እሞ ናብቶም መራሕቲ ዝነበሩ። እቶም መራሕቲ ዝነበሩ እንታይ እዮም ኢሎም? ከም ህዝብን ከም ሃገርን ንጋገ ኣለና። ኪዳና በዚ ዘሎ ነዛ ዓዲ እዚኣ ክትባታተን እያ፣ ናብ ዝኸፍአ፣ ካብ ዝኸፍአ ናብ ዝኸፍአ ከነውርዳ ኢና፣ ንኣርም እዮም ዝበሉ። ካልእ እኮ ኣይበሉን። ሸዓ ተኣሪማ ነይራ ተዝኸውን፣ እዚ ሎሚ ዘንብዓናን ዘብክየናን ዘሎ ኩነታት እምበይ ኣይምተፈጸመን ነይሩ። ንሕና ግን ሓሚቕና፣ ሓሚቕና ኣሕሊፍና ሂብናዮም። ሓሚቕና ነዚ ናይ ሎሚ ዘሎ ኩነታት ከዓኒ ኢድና ኣሎ ኣብዚ ናይ ሎሚ ኩነታት። ስለዚ ነቶም ጠላማትን ከዳዓትን ጥራሕ ዘይኮነ፣ ከምዚ ገይሮም ዓዲ ኣሕሊፎም ሸይጦም ገለ ንብል፣ ንሕና ኩልና ኢድ ኣለና። ሽዕኡ ምስኦም ተጸንቢርና ነርና እንተንኸውን፣ እዚ ሎሚ ዘጋጥም ዘሎ ኩነታት ኣይምተፈጥረን ነይሩ። ዓንተወይ ኢልና ከነስተንትን እዩ ዘለና። ስለዚ ንነብስና ንስሓ ንኣትወላ። ንስሓ ኣቲና ግን ተጣዒስና ንወፀላ ጥራሕ ዘይኮነት ግን ንጌጋና ንእርመላ ከዓኒ ሓድሽ ጉዕዞና ንጅምረላ እዋን ክትኸውን ይግባእ። ስለዚ ኩሉ ግዜ ኣብ ዝሓለፈ ታሪክ ጥራሕ ኢና ክንነብር ንፍትን ዘለና። ካብ ዝሓለፈ ታሪክ ወፂና ንቕድሚት ጠሚትና ኩነታትና ክንልውጥ እንተ ደኣ ኮይንና ግን ኣብዛ ዘለናዮ እዋን ነይረ። ጉድለተይ እንታይ ነይሩ? ኣነ እውን ኣጣቂዐ፣ ኣነ እውን ኣበርክቶ ገይረ። ምክንያቱ ብዛዕባ ዝሓለፈ ታሪክ ከተጣቅዕን ምስኦም ሆ ክንብልን እንተ ደኣ ጸኒሕና ኮይንና፣ ነዚ ናይ ሎሚ ዘሎ ኩነታት ሓቢርና ኤሪትራውያን ንቕድሚት ጠሚትና ንኸይንኸይድ ኣብ ታሪክ ጋማን ክንብል ጸኒሕና ኢና። ስለዚ ክጋገየ ጸኒሐ። ድሕሪ ሕጂ መብጽዓ ትኹነኒ። ናይ ዝሓለፈ ክጻባጸብ ኣይኮንኩን፣ ከርክበሉ ክእል እየ። ንቕድሚት ጠሚተ ጥራሕ ንኹነታት ክልውጥ ክኽእል ኣለኒ ከዓ ክንብል ክንክእል ኣለና። ካባይ ጀሚረ ካብ ነብሰይ እየ ዝዛረብ ዘለኹ። ንኹሉ ህዝቢ ኤሪትራ ጉድለት ኣለና። ዝሓለፈ ሓሊፉ እዩ። ናይ ዝመጽእ ጥራሕ ንጠምት። ኣብ ታሪኽ ኣይንንበር። ታሪኽ ክንሰርሕ ግን ክንክእል ኣለና። ታሪኽ ክንሰርሕ ስለ ዘይከኣልና ጥራሕ እዩ ታሪኽና ተመንጢሉ ነዚ ሎሚ ዘጋጥመና ዘሎ ኩነታት ከኣኒ ክንሪኦን ክንሰምዖን ዘኽእለና ዘሎ። ስለዚ እንታይ ተማሂርና? እወ እንታይ ተማሂርና? ጀጋኑ ነይሮምና እዮም። ንሓቂ ጠጠው ዝብሉ ጀጋኑ ነይሮምና እዮም። ንሕና ግን ከምኦም ኣይኮናን። እስከ ንውሰድ እዞም ኩሎም ተኣሲሮም ዝበሃሉ ዘለዉ G15ን ይኹን እቶም ኛታትን ካብ ኩሉ ኣውራጃ፣ ካብ ከበሳን ካብ መታሕትን፣ ኣስላማይን ዳናይን፣ ኣብ ከበሳ እንተኸይድካ ሓማሴን፣ ኣኮሎግዛይ፣ ሰራየ እንዳበልካ ኩሎም ብሓንሳእ ኮይኖም ሓቢሮም እዚ ካይዳ እዚ ከጥፍኣ ጥራሕ እዩ ንህዝቢ ኤሪትራ። ንህዝቢ ኤሪትራ ኣይጠቕሞን እዩ። ንሃገር ከጥፍእ ንህዝቢ ኤሪትራ ከኣ ኣይጠቕሞን እዩ ኢሎም ብሓባር ኮይኖም። ደቂ መታሕት ተኸይድካ ኩሎም ብምዕራብ ዘለዉ ብምብራቕ ኣብኡ ምስኦም ነይሮም እዮም። ስለዚ ውሑዳት ስለ ዝኾኑ ግን ኣግዲዕናዮም። ውሑዳት ኮይኖም እምበር ሓቢሮም እዮም ንሶም። ስለዚ ካብዛ ናይ ሎም መዓልቲ 20 ሰነ እንታይ ንምሃር? እንታይ ንምሃር ዶ? እወ እቶም ጀጋኑ ንብሎም ኣሕዋትና እወ ኣይፈላለዩን እዮም ነይሮም። ኣይተፈላለዩን እቶም ኣሕዋትና። ኣኮሎግዛይ፣ ሰራየ፣ ሓማሴን ኢሎም ኣይተፈላለዩን። ከበሳን መታሕትን ኢሎም ኣይተፈላለዩን። ንሕና ኸ? ንሕና ኸ እንታይ ተማሂርና? ንሕና ኣብ ከመይ ኣለና? ናትና ነገር ዘሕዝን እዩ። ስለዚ ሎም መዓልቲ እንታይ ንበል? ሎም መዓልቲ እወ ንስሓ ንኣትወላ መዓልቲ እያ። ንሕና ከምቶም ጀጋኑና ሰራየ፣ ኮሎግዛይ፣ ሓማሴን ከይበሉ፣ ካብ ምብራቕ ካብ ምዕራብ ወዲ መታሕት ከይበሉ፣ ወዲ ከበሳን መታሕትን ከይበሉ ኩሎም ብሓባር ኮይኖም መኪቶም እዮም። ስለዚ ንሕና ከምኡ እንተጌርና ጥራሕ ኢና ክንዕወት ንኽእል። ውሑዳት ነይሮም፣ ሎሚ ግን ብዙሓት ኢና። ብዙሓት ኢና፣ ለውጢ ከነምጽእ ንኽእል ኢና። ጸዳል ሓፍተይ ዝበለቶ እሰማማዓሉ እየ፣ ግን ከኣ ኣብ ገለ ከኣ ፍለይ። ንሕና እዞም ኣብ ደንበ ፍትሒ ዘለና ነዚ ለውጢ፣ ነዚ ኩነታት እዚ ክንልውጥ ውሑዳት ኣይኮናን። ናይ ብሓቂ ክንዛረብ እንተ ደኣ ኮይነ እቲ ቁጽርና ካብ ዝግብኦ ንላዕሊ ከማን ብዙሕ እዩ። ሰሚርና ሓቢርና ክንሰርሕ ዘይምኽኣልና ጥራሕ እዩ። ኣብ ዝኾነ ዓለም፣ ኣብ ዝኾነ ኩነታት፣ ኣብ ዝኾነ ቦታ እቶም ለውጢ ዘምፁ 2 ካብ 100፣ 3 ካብ 100 ናይቲ ሕብረተሰብ እዮም። እዛ ትማሊ ጀጋኑና ጅግንነት ሰሪሖም ንብሎም ዝነበርና ኩሎም እንተ ደኣ ደሚርናዮም ኣብ ናጽነት መዓልቲ እኮ 100,000 ዝኣክል ሰራዊት ኣይነበረን። 100,000 ዝኣክል ኣይነበረን ካብ 3 ሚልዮን። 100,000 ዝኣክል ከኣ ኣብ ደገ ደጋፊ ነበሮምን። ስለዚ እንታይ ክብል ደልየ፣ 2 3 ሚእታዊት ናይቲ ህዝቢ መሰረታዊ ለውጢ ከምጽእ እኹል ቁጽሪ እዩ። ስለዚ ናይ ካልኦት ነቶም ንዓና ዘይመስሉ፣ ብቁስልና ብኩነታትና ዘይሓሙ ንዕኦም ምጥማት እሞ ንግደፎም። እቶም ንዓይ ዝመስሉ ምሳይ ዝሰማምዑ ቁስለይ ቁስሎም ዝኾነ ሰባት ግን ብዙሓት ኢና። ንሕና እንተተኣኪብና እቲ ዝድለ ለውጢ ከዓ ከነምፅእ ንኽእል ኢና። ስለዚ ቅድም ኣተኩሮና ኣብ ውሽጥና ይኹን። ነቶም ሓደ መስመር ዘለና፣ እቶም ኣብ ሓደ መስመር ዘለና ንጠርነፍ እሞ ብድሕሪኡ ኩሎም ኮረር ኮረር እንዳበሉ ክመፁ እዮም። ካብ ዓለም ካብ ታሪክ ንምሃሮ ሓደ ሓቂ ኣሎ። ኩሉ ግዜ ደቂ ሰባት ስዕር ዘላ ባቡር ጥራሕ እዮም ክሳፈሩ ዝደልዩ። ንሕና ሓቂ ሒዝና፣ ንሕና ብዙሓት ኢና። እቶም ኣብ ደንበ ፍትሒ ዘለና ተሳኒናን ተሰማሚዕናን ቁም ነገር ዘለዎ ስራሕ ክንሰርሕ ምስ ጀመርና፣ ኩላ ኣብታ ንሕና ዘበገስናያ ባቡር ክትስቀል ኩላ ክትመጽእ እያ። ትማሊ ኣብ እዋን ናጽነት ርኢና ኢና። ትማሊ ኣብ እዋን ናጽነት ክንቃለስ ክንደሊ ከለና በብዝተፈላለየ መልክዕን ኣሽማትን እንዳመጸ ነቲ ቃልሲ ዘዕንቅፉ ኤሪትራውያን ኣዝዮም ብዙሓት እዮም ነይሮም። ኣዝዮም እዮም ብዙሓት ነይሮም። እቲ ውሑድ ቁጽሩ ተባዕ ህዝቢ ግን፣ እቲ ውሑድ ቁጽሩ ክቃለስ እየ ኢሉ ዝተበገሰ ግን ንዕኦም ኣይጥምትን ነይሩ። ንሳቶም ስለ ዝተጋገዩ ኣይቆርጽን ነይሩ። ኤሪትራ ናጽነት ምስ ተባህለት ከኣኒ ኩሎም ኣብታ ዝተዓወተት ባቡር ተሳፊሮም። ኩሎም ነቲ ዝቃለስ ዝነበረ ሶረግ ቀዲሞሞ እዮም ባንዴራ ከውለብልቡ ጀሚሮም። ስለዚ ካብቶም ንዓና ዘይመስሉ፣ ቁስልና ዘይሕምሞም፣ ንዕኦም ብዙሕ ምጥማት ኣነ ብዙሕ ረብሓን ጠቕምን ኣለዎ ኢለ ኣይሓስብን። ተጋግየ እንተኾይነ ደሓን ትእርሙኒ። እንታይ እየ ዝብል ዘለኹ ግን፣ ንዕኦም ከነእምኖም ኣይንፈቱን ኣይኮንኩን ዝብል ዘለኹ። ቅድም ንሕና ግን እቶም ደለይቲ ፍትሒ ሓድነትና ነትርር። ሓድነትና ኣትሪርና ንኣድማዒ ዝኾነ ቃልሲ ከነካይድ ምጀመርና ግን ኩሉ ክንዕወት ምዃንና ምስ ኣረጋገጽና ኩሉ ደድሕረና ክመጽእ እዩ። ስለዚ ሽዑ ክንዛረቦም እንተ ደኣ ጀሚርና ሽዑ ክሰምዑና ይኽእሉ እዮም። ሎሚ ግን ተበታቲንና ከለና መን እዩ ክሰምዓና? ንርእስኹም ዘይኮንኩም እኳ ኢና ንበሃል። ስለዚ ምስ ጸዳል ሓፍተይ ይሰማማዕ እየ፣ ናይ ቀዳምነት ቀዳምነት ጥራሕ እየ ዝሰርዕ ዘለኹ መስለኒ። ስለዚ እዛ መዓልቲ እዚኣ ነዞም ኩሎም ጀጋኑ ብጾትና ምሂሮምና ሓሊፎም እዮም። ንሕና ኢና ትምህርቶም ክንወስድ ዘይከኣልና፣ ንሕና ኢና ትብዓቶም ክንወስድ ከኣልና ለና ነስተንትን፣ ከምቲ ንሶም ዝሰርሕዎ ዝነበሩ ጅግንነት ሰሪሕና ንሕና ክንሓልፍ። ኣብ ታሪኽ፣ ኣብ ዝሓለፈ ታሪኽ፣ ኣብ ዝተፈጸመ ጅግንነትን ጉድለታትን ክንጸባጸብ ከይወዓልና፣ ንሕና ሰራሕቲ ታሪክ ክንከውን ክንክእል ኣለና። ትማሊ ታሪክ ሰሪሖም እዮም። ኣንጻር ኩሉ መስተንግራት፣ against all odds። ንሕና ከዓኒ ሎሚ እዚ ጸላኢና ኮይኑ ጠጠው ኣቢሉና ዘሎ ድኹም እዩ። ንሶም ክትግምቶ ዘይትኽእል ነገር ተራጺሞም እዮም ተዓዊቶም ወፂኦም ከይዶም። ንሕና ምስ ድኹማት ኢና ተቓሊስና ክንስዕር ዘይከኣልና። ስለዚ እዛ መዓልቲ እዚኣ እንታይ ተማሂርና ኢልና ንዘክር። ኣጆኹም ኣሕዋት፣ ኣብ ሓቂ ኢና ዘለና። ርትዕን ሓቅን ምሳና እዩ ዘሎ። ክንዕወት ኢና፣ ምንም ዘጠራጥር ነገር የለን። ክትዕወት ቀሊል እዩ፣ ዕወት ቀሊል እዩ። ቁኑዕ ሓሳብ፣ ቁኑዕ ኣገባብ ቃልስን ተኸቲልካ ምኻድ ጥራሕ እዩ። ስለዚ ቁኑዕ ሓሳብን ኣብ ቃልስን ጥራሕ ጠፊኣትና ዘላ። ነዚአን ክልቲአን ከነማልእ እንተ ደኣ ክኢልና፣ ዓወትና ኣብ ዝሓፀረ ግዜ ክንጭብጦ ከም ንኽእል፣ ነዚ ሕጂ ጋጢሙ ዘሎ እንደገና ነበራያ ነበረ ክንገብሮ ከም ንኽእል ግን ኣይጠራጠርን እየ። ስለዚ ናብ ዝሓለፈ ብሕሉፍ ንግደፎ። ዋላ እዛ ናይ ሎሚ ትበሃል ዘላ ኩነታት ከማን ሓሊፋ እያ። ከመይ ጌርና ነዚኣ ንእርማ፣ ከመይ ጌርና ኣጸቢቓ ከይተበላሸወት ንእርማ እንዳበልና ግን እንተተሓሲብናን እንተሰሪሕናን ግን ክንልውጦ ዘይንኽእል ነገር የለን። የቐንየለይ። በዛ ኣጋጣሚ እዚኣ ስድራ ቤት ዘሎ ህይወቶም ለፉ ደቆም፣ ኣንስቶም፣ ቤተሰቦም ኩሎም ተሸጊሮም እዮም እሞ፣ ምእንታና ክትብሉ ኢኹም ተሸጊርኩም። ኣቦታትኩም ምእንቲ ህዝብን ሃገርን ክብሉ ንዓኻትኩም ገዲፎም ኢኹም ከይዶም። ይርድኣና እዩ። ብዙሕ ተበዲልኩም ኢኹም። ግን ሃገር ኮይንዎም፣ ሃገር ኮይንዎም፣ ነቶም ዝፈትዎም ደቆም ራሕሪሖም እዮም ከይዶም። እግዚኣብሔር ንዕኦም ኣብ መንግስተ ሰማይ ይቀበል። ንዓኻትኩም ከኣ እግዚኣብሔር ኣበርቲዑ ናብ ዝለዓለ ደረጃ የብፅሓኩም። ኩሉ ግዜ ግን ንስኻትኩም ዞም ኣሕዋተይ፣ ናትኩም ዓወት እንታይ እዩ? ርእስኹም ክሪእኹም እዮም ዝደልዩ። ጸላእትና ንዓኻትኩም ኣብ ዝሓመቐ ቦታ ወዲቕኩም ክሪእኹም እዮም ዝደልዩ። ስለዚ ካብዚ ወፂኹም ነብስኹም ክኢልኩም ተሪርኩም ተቢዕኩም ንጸላእትኹም ኣሕርር ኣብልዎም። ስለዚ ኣጆኹም፣ ሓጋገዝ ኩልና ኣጆኹም። በዚኣ ዘረባይ ክውድእ። የቐንየለይ። የቐንየልና ክቡር ኣቦና ሓውና ሴንጋል። ሓንቲ ሕቶ ክሓተኩም፣ ሓንቲ ሓጻር እያ። ናይ መጠረሽታ ዝነበረት ርክብ ምስ ኣቦና ሃይለ ድሩዕ ትዝክርዋ ተኾንኩም፣ እታ ዝነበረት ብኣካል እንታይ ትመስል ነይራ? ድሓር ናብ ሓውና ክንከይድ ኢና። ሕፅር ቅድም ናብ ክስታይ ክንከይድ ንሳ ካብቶም ዓበይቲ ኣሕዋተይ ሓንቲ እያ። ኣብኣቶም ከዓ ሰለስተ ተጋደልቲ ነይሮም። ሓደ ዓቢ፣ ካብኡ ካብኣ ዝንእስ፣ ካብኣ ዝዓቢ እውን ነይሩ። ብዝኾነ ከንዲ ናብ 2001 ከም